سلام تخطاتل تنازي channel كما يتخونوا سناي كتكونوا ناي وتر تمليتنان بحقنانيو لومون كم وترو أقداسن واناون عمي يقون زخونة حستوتات حزنا لكم مسينا لنا كساب موداتا نايز مدام سانا كتصنعوا بخبر نقدمكم لايك مقبار شير مقبار ريتوخ من حسابكم المقداف دماكم وترو تعويديو نتي channelنا تقبروا ودقف كابلبينا أنا مسجن تدقفناتكم نتي channel عبرتعونا خسرح زكالنا أنا خنقبر زي تبابعنا نقر نتولو نسيو لازم thank you very much توم كيدوخم كم وترو لايك مقبار ديو شير مقبار ديو ريتوخ من حسابكم من كمون نفس برشاتنا حقسكم كمون أبالاتنا يتشانل كوينكم جوين غيركم نتشانل تدقفوا دلهم تقيمنا دقاقيمنا من البات حر حر جزي تزيبلناكم جزي سلازي وحدنا تراين بر تزبهالسي أيقبا كنت فلزخونا يكونن سلازي يغني الناس لتدخلوا دقفنا سلتدخلوا دقفكم نابلنا مجمر يعني لومي بزي أقد أسفت أمازلو كنجمر. Cases in the Middle East have been told to leave. That confirmed to Fox News by a U.S. official. President Trump, as we know, is weighing his response to Iran's deadly crackdown on protesters, killing his own citizens with military weaponry. A new bombshell report revealing the staggering scope of the violence. It says Iran has murdered between 12,000 and 20,000 people since the beginning. ميديانا أمريكا بتسفح مدقعتي أنصار إيران يزقبر زلو أنصار إيران يزقبر زلو كايدا من البات كوينات كجمري خلي زبل قمقامون دارقا أبزل على درجانيرو حجو قربت اللي من البات نزيان مخبكم. Again open to traffic after it was shut for several hours. This is what it looked like earlier on Thursday morning local time. All flights into and out of the country were grounded, except some arrivals that have been given prior permission. كم تري ورا لهم أزي سماياتنا إيران كميلو كابزو خوري يقولناي قعزنا فرتي فري كوينو خمسنا بري زد ما هذا كابتي إنديكيشن ملكتنا قبل على إيران كجبر زغل مدقعتي قبل على إيران كوسة زغل سقومتي كساب كندي تقاريب خمسنا برن حجون تودي ويون تعالي وتريسك كبهالاي كعلنيو وهنيات أمريكا استفل على deception techniques ويون نايم التلال نسألاي نايم الدنقار أجبابات بزحها تقتل بزح عقبابات نسألين مدنجار زخوني يقول نتناطم سرت كجبروز دليزلو سألأي كجمجمهم كم زي بلو نعبنت أبقطر كمون أبتالي كفالتنا حجرات عرب تن تانكرس ويك زين أبسماي كلوانة نفرت كوينات ندادي زمل علن عبيت نفرت مالتيو الساتن أتين كم زنبرة الزد ما هذا نصر زخوني ملكت قبل الإيران نخجبر زخل متكعتي زبال نيرجن لحريستو سنة ساعات دما تنسيئن كم زخدا دما جي مسكدا دما من البعض تمتكعتي زبال زلو كاب سعودية كاب إمارات كمون كاب قطر خون كم زي كل ولا كأمريكا عبيت بيزات اللو زبوتات زي كاب زبوتات زي خون كم زي كل ماي ببخال من قدمت يوم كجبرو خمس خلو زبل جم دما كدقاقم تسمي مالتي سلازي ناي حكي كونتات ناي إيران أب كبيد بدهو أب قداس بدهو كم زلو يزنقر زلو من علبات نزمت كعتي بلانهم زنبر قريفو من أمريكا الكاخت زاربت خلا يكون المهنيات إسرائيل أمنا أتوكيرهم كم زلو أبو ببزح من قدد مانتي بروباغندا ناي إيران كتودق قريبا لا فتسين كزير عدل زي كاملت يقبلون زبل ميدياتات بفلايتهم ناي كوينات ميديا زخون ناي أمريكا قنمس إسرائيل زرعو نان ستوب يوم زعبا زارس زارب زلو بزقين بتي ناي إيران مراحي أب ناي أمريكا ميديا فلاي دونالد ترامب زم ميديا قريب زقبروس كسبو. We'll start first in Iran, where rights groups say thousands have been killed in a crackdown on nationwide protests that began late December. Those protests that began over the skyrocketing cost of living are now being seen there as the biggest in 3 years. Speaking without the use of a translator, Iran's foreign minister had only Donald Trump in mind. Abbas Araghchi told Fox News that the Islamic Republic had no plans to hang protesters detained in recent anti-government demonstrations. I can tell you, I'm confident about that. There is no plan for hanging at all. The denial from Iran. So كم تري ورا لهم زي أب فوكس ميديا متيو منيسر ودياتو صعينا إيران أتعلم دما نسوري نيرو ني دونالد ترامب بغتا نمبتحيو سلزي دبلوماسا منغو إيران أمريكا تبتي خسل زلو تمبتاخ دم أمريكا سقوم تكتوسد مخانا زمل دم ملاخد قداي سلزي نبري بغتا أب فوكس نيوز متيو بإنجليش مالتيو إيران زخون يقول ولا نتوم سلام وصل فيس قبرو فلوي متقعتي قبل اليوم ويوم فلوي سقومتي كتقبريها زبحال زربا بروباغندا ينايكم مدبي بالله بخالة زراربا إيران كينات تدلي الله. It's very simple.
ኩናት ይደልዩ ኣለውን ኢራን ተጸጋም ግን ኩናት ስለ ዝደለዩ ኮነ ኩናት ዘጋጥም ዘሎ እቲ ዘሕዝነካ ከፋል ንሱ ኩናት ዝበሃል ይደልዩ ኣለውን ኢራን በፍንጫ ከይፈተኻ ኩናት እቶ ይኮይንዎም ዘሎ ከይፈተኻ so እንታይ ክትገብር ትኽእል ኣብ ከምዚ ኩነታት they are doing everything ኩናት ንኸይመጽእ ኩሉ ዝከኣሎም እዮም ዝገብሩ ዘሎ ገለ ካብቶም ሃገራት ዓረብ ድማ ከም በዓል ቀጠር ኢልካ ስዑድያ ከምኡውን ዖማን ኣመናየን ዝፅዕራ ዘለዋ ኩናት ንኸየጋጥም ስለምንታይ እቲ ኩናት እቲ ነቲ ዞባቲ መሊሱ ክርምሶም ምዃኑን ኣብ ኢራን ክገብርዎ ዝደልዩ ዘለዉ ነገር ድማ ፍሉጥ ነገር ረጂም ቼንጅ እዩ ረጂም ቼንጅ ድማ ብሕማቕ ኣገባብ ተገይሩ ልክዕ ከምተን ካልኦት ሃገራት እስላም ድርቁስቁስ ዝበለት ሃገር ትማል ኣብ ሱርያ ረጂም ቼንጅ ድለዩ ተባሂሉ ክንደይ ተሰሪሑ ናይ ሱርያ መንግስቲ ወዲቑ ሎሚ ነቲ ሓድሽ መንግስቲ መፅኡ ዘሎ እስራኤል ከመይ ጌራ ከተዳኽሞ ትፍትናላ ብኸመይ መንገዲ ከምዘይ ቀውም ትገብረላ ወላ እኳ ዶናልድ ትራምፕ ክሕግዞ ዝፍትን ተመሰለ እስራኤል ግን ደይመደይላ ነቲ መንግስቲ ናይ ሱርያ ቀጻሊ ትድብድበላ ፈፂሙ ሓያል መንግስቲ ክኸውን ከምዘይክእል ድማ ብኩሉ መንገዲ ኣብዚ ቀረባ ድማ ነታ ሃገር ክበታትንዋ ዝደልዩ ዘሎ ሓይልታት ትዕጥቕ ከም ዘላ እስራኤል ምስ ኢማራት ኮይና ንጹር ኮይኑሎ ማለት እዩ ስለዚ ረጂም ቼንጅ ዝብልዎ ንረጂም ቼንጅ ወይ እውን ስርዓት ንምቕያርን ነቲ ሃገር ብምርግጋእን ዘይኮነ ሃገራት እስላም ዝተዳኸማን ዝሞታን ክኾና ንኢራን ምስ ኣውድቑ ኣብ ኢራን ከተጠው ክብሉ ድዮም መብዛሕትኡ ሕጂ ኢራን ከምዛ ናይ መወዳእታ ኖ ናብ ቀጠር ክኸዱ እዮም ናብ ስዑድያ እውን ክኸዱ እዮም ብፍላይ ስዑድያ ታርጌት ክትከውን ከም ትኽእል ኔክስት ፍሉጥ እዩ ግብረ ሽበራ ስለትምውል ዘላ ገለ ኣይኮነትን ኖ እስራኤል ኣዝያ ሓያል ክትከውን እንተኮይና ንኩለን ከስጋኣኒ ይኽእላ እየን ዝበለተን ፅልዋ ዘለዎን ሃገራት ሙሉእ መጋበርያ ናታ ክኾና ዘይክእላ ከተፍርሰን እያ ትደሊ ምፍራስ ማለት ድማ ኩሉ እቲ ዓባይ እስራኤል ንክትሓንፅ ዝድሊ ሓሳባት መጀመርያ ንዑ ክትፍፅም እንተኮይንካ ነተን ክፃብኣ ዝኽእላ ሃገራት ክትርምሰን ኣለካ ርሙሳት ሃገራት ልክዕ ከም ሊብያ ከም ኢራቅ ተን ሓያላት ሃገራት ናይ እስላም ዝበሃላ ዝነበራ ርሙሳት ተንደይኮና ድማ ከም በዓል ግብፂ ሙሉእ ብሙሉእ እስራኤል ድሌታ ክትገብረን ትኽእል ዋላ እኳ ሽማዊ ተቃውሞ ክገብሩ ዝፍትኑ እንተኮይኖም ኣብ ውሽጦም ኣትዮም ብኩሉ መንገዲ ከፍርስዎም ዝኽእሉ ስለዚ እዚ እቲ ኩነታት ሓንቲ ሪፖርት ላ ኢራን ናይ ብሓቂ ነዚ ዝመፃ ዘሎ ኩነታት ክትብድሕ ዓቕሚ ኣለዋ ዶ So the United States is threatening war. Iran says it is ready to fight. And the most obvious question is this: can Iran sustain a war against the US? How prepared is Tehran if Trump indeed orders his troops to attack? Because a war with the United States may not be brief, it would involve intense fighting and it would span multiple fronts. A war with the US will test Iran's military, its economy and its diplomatic ties. So tonight we will look at how Iran is placed on all these fronts. And we'll start with military preparedness. Iran has a strong army. ሕጂ እንታዩ ሓረካብቲ ዝዝረብ ዘሎ ኢራን እዚ ውግእ እዚ ወላ እውን ከይደለየቶን ተጋጢምዋ ክትብድሆ ትኽእል ዶ ክትገጥም ዓቕሚ ኣለዋ ድዩ እንታይ ዓይነት ምድላዋት ኣለዋ ዓቕምታት ኣብ ከመይ ኩነታት ኣሎ ዝብል ኣገዳሲ ነጥቢ እዩ ኢራን ቅድሚ ዓመት ወይ ቅድሚ 2 ዓመት ዝነበረታ ቃውማን ሕጂ ዓብ ፍልል እዩ ዘለዎ ሃስዮም እዮም ንኢራን ብኩሉ መንገዲ ብወታደራዊ ስጉምቲ ጥራይ ዘይኮነ ናይ ምክልኻል ዓቕምናታ ኣዳኺሞም እዮም ብቁጠባ ኣዝዮም ሃስዮም እዮም ዲፕሎማቲካሊ እውን ኣነፂሎም እዮም ምክንያቱ ሓንቲ ካብቲ ቀረባ መሻርክቶም ዝነበረ ራሽያ እዩ ራሽያ ንባዕሉ ተዳኺሙ ኣሎ 4 ዓመት ኣብ ኩናት ቀሊል ኣይኮነን እሞኸ ኣዝዩ ከቢድ ኩናት ስለዚ ኣብ ልዕሊኡ ድማ መወዳእታ ዘይብሉ ገዳታት ስለዚ ራሽያ ንባዕላ ዓቕማ ድሩት እዩ ዝዋን እዚ ንዘለዋ ዓቕሚ ድማ ንዑ ኣኻኺባ ነታ ገጢምዋ ዘሎ ብድሆ ክስዕርያ ትፍትን ዘላ ስለዚ ዲፕሎማቲካሊ ፖለቲካሊ ከምኡ ሚሊተሪሊ ኣዳኺሞማ ኣለዉ እዮም ካልኣይ እስራኤል እንታይ ትገብር ዘላ ኣብ ነፍሲ ወከፍ ነቲ ኩናት ምስ ገበረት ትዕርፍ እያ ዕሪፋ እንታይ ትገብር ኣሜሪካ ከይዳ ኣፅዋር ትመልእ ካብ ኣሜሪካ ትገዝእ ናቶም ዲፈንስ ድማ ዝኾነ ይኹን እገዳ ስለ ዘይብላ ኣፅዋር ንኸፍርዕ ዕድል ኣለዎ ስለዚ ካብ ኩሉ ነገር መኻዚኖኦም ንኽመልዑ ዕድል ኣለዎም ኢራን ግን ከምኡ የብላ መኻዚና ንኸይትመልእ መጀመርያ እቲ ፋብሪካታት ይሃርምዎ እዮም ኣብ ልዕሊኡ እገዳታት ኩሉ ዓይነት መሰናኽላት ኣሎ ኣብ ልዕሊኡ ውሽጣዊ ሰላም ኣይረኸበትን ከም ትሪእዎ ደሎም ብዝተፈላለየ መንገዲ እቲ ቁጠባዊ ብድሆታት ንሶም ዝፈጥርዎ ዘለዉ ዓብ ሽግር ይፈጥረሎም ከም ዘሎ ስለዚ ኢራን ዝኣክል ሚሳይላት ከም ዘለዋ እንተወሓደ ንእስራኤል ክብድህ ዝኽእል እንተወሓደ ናይ ኣሜሪካ ዓቕሚ ክሃስስ ዝኽእል ዝኣክል ሚሳይላት ኣብ መኻዚኖ ከም ዘለዋ እዩ ዝንገር ኣሜሪካ ድማ እንኮላይ እስራኤል ይፈልጡ እዮም ስለዚ ብቐጥታ ኩናት እንተተጀሚሩ ኢራን ክትዕወተሉ ትኽእል እያ ወይ ገለ ዘይኮነ ኢራን ግን ዳሜጅ ክትፈጥር ትኽእል እያ ዕንወት ክትፈጥረሎም ትኽእል እያ እንዳትስ ዋይ ድማ ዶናልድ ትራምፕ ተደጊሙ ሪካልኩሌት ዝገብር ዘሎ ቢካዝ ሂ ኖውስ እቲ ኩናት
انت تخيلوا بزنا رجيم تشنجنا حزبنا عبيب قال مله بخوتات كود قالوا ده امبر بعلو انت اتيو قعوته زغل كوينات ويون بقليلو قد معلو زغل كوينات كم زي كون يفلت سلازي اتو كونتات سقات ስለዘለዎም አሜሪካን ባዕሎም እስራኤል እውን ባዕሎም ከገርመኩም እዚ ኩነታት እዚ የፍርሆም ይንዓም እውን ኣብዚ ሓለፈ ፅቡቅ ገይሮም ተሃሪሞም እዮም ፅቡቅ ገይሮም ስለተሃረሙ ኣብዚ እዋን ዝትዝክርዎ ኣለኹም ስቅ እዮም ኢሎም ዘሎ ኣሜሪካ ጥራይ ትደፍኦ ዘላ ስለምንታይ እስራኤል ኢዛ እንተይትያ ክትራም ከም ትኽእል ይፈልጡ እዮም ክህረሙ ድማ ይደልዩ ኣለዎም እዛ ኩናት እዚኣ ሕጂ ትግበር ዘላ ኣሜሪካ ክትገብራ እዮም ደልዩ ዘሎ እዛ ረጂም ቸንጅ እዚኣ ኣሜሪካ ብሰራዊታን ብቅልጥማን ክትገብሮ እንተተኻይል ድማ ብካልእ ገዳታትን ገለን ወሳሲኽካ ናይ ህዝቢ ድጋፍ ናይ ህዝቢ ምልዓዓል ኣብ ኢራን ፈጢርካ ክግበር ዝኽእለሉ መንገዲ ንሱ ኣብ ዝላዕለ ደረጃ ምስ በፅሐ ግን ከምቲ ናይ ቬኔዙዌላ ሃንደበታዊ መጥቃዕቲ ዲኻ ክትፍትን ኣብ ልዕሊ እቶም መራሕቲ ወይ እውን ኣብ እቶም ኣገደስቲ ስትራቴጂካዊ ቦታታት ጥራይ መጥቃዕቲ ጌርካ ዲኻ ነቲ ኩነታት ክትሕግዝ ክትፍትን ኣጋይን እዚ ንሪኦ ዘለና ሓደ ናይ ኣሜሪካ ስትራቴጂ ኤግዛክትሊ እንታይ ክኸውን ከም ዝኽእል ኣይነፀረን ኣሎ ዶናልድ ትራምፕ ኣታውን ወፃኢን ፖሊሲ ዘርኢ ዘሎ ናብ ኢራን ሞሮ ኣተኩሮ ገይሩ ከም ዘሎ ንርኢ ኣለና ግን ሓደ ኣገዳሲ ስጉምቲ ክወስድ ወይ እውን ንኢራን ክገጥማ ብኩናት ግን ድልውነት ኣለዎ ኢልካ ክትዛረበሉ ትኽእል ኣይኮነን ስለዚ እዚ ጉዳይ እዚ ብብዙሕ መንገዲ ብዙሕ ትንተና ዝወሃቦ ዘሎ እዩ ገሊኦም 24 ሰዓታት ወይ እውን 48 ሰዓታት ኣብአን ክውሰን ዝኽእል ይብሉ ኣሎ ሓደ ካብ ባይቶ ናይ ኢራን ዝበሎ ንዶናልድ ትራምፕ ብዛዕባ ድልውነት ብዛዕባ እቲ ኩነታት ናይ ኩናት I also have an advice for the delusional president of the United States. Be careful that the advice you are receiving about attacking Iran are the same as the ones who told you that Mashhad has fallen. Therefore, so that you are not miscalculating, know that in case of an attack on Iran, the occupied lands as well as U.S. military bases in the region will be our legitimate targets. And with all these clear confessions that you made about invading Iran, we will not limit ourselves to a reaction. We will act based on signs of threat. ስለዚ እንታይም ዝብል ዘለው ነቲ ዶናልድ ትራምፕ ማለት እዩ ካብቲ ባይቶ ናይ ኢራን ማለት እዩ ትገብሮ ዘለካ ዕንደራ ንሪኢ ኣለና ኢና ነፍስና ክንከላኸል ዓቕሚ ኣለና እዩ ምናልባት ጌጋ ሓበሬታ ሂቡካ ከይህሉ ነፍስና ክንከላኸልን ዕላማታት ንዘድልየን ዕላማታት ንክንሃርም ዓቕሚ ኣለና እዩ ስለዚ ዎች ኣውት ተጠንቀቕ ኢሎም እዮም ዘጠንቅቑ ዘለው ስለምንታይ እዮም ከምኡ ዝብሉ ዘለው እንድሕር ኢልካ ድማ ኣሜሪካ ብፍላይ ኣብ ዘበነ ዶናልድ ትራምፕ ፈራሕ ይትፈቱን እያ ስለዚ ዋላ ኢራን ክትፈርህ ትኽእል እያ ግን ምፍራሕ ደዋፅኦም ኣይኮነን ፈራሕ እንድሕር ኮንካ ኤሮጳ ኢኻ ትኾን ፅኒኢልና ክንሪኦ ኢና ንፈራሕ ተፈሪካ ኣሜሪካ መሌስያ ትድንድነካ ዳትስ ንኣሜሪካ ፈሪካ መድሓኒ የለን ንሪኦ ኣለና ማለት እዩ ቬኔዙዌላ ኣብ ላስት ሚኒት እውን እኮ ኩሉ ነገር ክገብር ድልውነት ከም ዘለዎ ይነግር ነይሩ ኮላይ ትነዳድ ክቦ ግን ነዋይ እንደልናዮም ኢሎም ንስኻ ነፋሪካ ሒዝካ ህደም ካብቲ ሃገር ከም ደስ በለና ጌርና ክንወስዳ እምበር ንስኻ ብትበና ትእዛዛት ኣይኮናን ክንወስዶ ንደሊ ስለዚ ኣብ መወዳታ ኣብ ኣሜሪካ መጀመርያ እቲ ዝገብርዎ ታክቲክ ትፈልጦ ኣለካ ኣሜሪካ ውሽጥኻ ውሻጥኻ ምስላያን ብገለም ኩሉ ዝከኣሎም ክፈልጡ እዮም ዝፍትኑ ንዑ ንሱ ናይ ኣኽሎምኒ እዚ ኮምፕሊትሊ ብዙሕ ዝኣክል ሓበሬታ ምስ ኣከቡ ዝገብርዎ ዘሎ እዩ ዶናልድ ትራምፕ ካብቲ ኩሉ ዕንደራናቱ እንታይ ነገር ኣለዎ ንሪኢኻዮ ዓብ ኩናት ክገብር ዝደሊ ሰብ ኣይኮነ ዓብ ኩናት ሓልዮት ናይ ሰባትን ናይ ገለን ስለ ዘለዎ ኣይኮነ እንታይ ዳ ነታ ንሱ ክፈጥራ ዝደሊ ዘሎ ናይ ቁጠባ ለውጢ ስለ ትፃብኦታ ኩናት ዓብ ኩናት ተፈጢሩ ኣብ ኣሜሪካ እስቲል እቲ ቁጠባዊ ምርግጋእ ኣይተፈጥረን ስለ ዘሎ እዚ ሕጂ ዝመፅእ ዘሎ ሚድ ተርምስ ድማ ብኣ ገይሮም ኣብ ኣንተ ዘይተዓዊቱ መዓት ሽግር ክመፆ ምዃን ይፈልጥ እዩ መዓት ሽግር እዚ ኩሉ ብኤግዜኪቲቭ ፓወርን ብገለን ዝገብሮ ዘሎ እዚ ኩሉ ኣብ ሚኒሶታ ዝገብሮ ዘሎ እዚ ኩሉ ናይ ቪዛታትን ናይ ገለን ዝገብሮ ዘሎ ሕጋዊ መንገዲ ተኸቲሉ ይኮነን ዝገብሮ ዘሎ ስለዚ ዴሞክራትስ ኣብ ባይቶ ኣብ ሰነድ ኣብ ሊሎም ተመፂኦም ኣብ ሚድ ተርምስ ዶናልድ ትራምፕ ኢዝ ገና ሃቭ ናይትሜር ሕማቕ ሕልሚ ክኾኖ ስለዚ ብዝተቃላጠፈ መንገዲ እንተገብር ኣሎ ነዚ ዕዳጋ ናይ ነዳዲ ክቋፀሮ ክኽእል ኣሎ እሞ ነዳዲ ከም ዝሓስር ገይሩ ቁጠባ ናይ ኣሜሪካ ክረጋጋዕ ክደሊ እዩ ሚድተርምስ ዝበሃል ኣብ መወዳታ ናይ 2026 ስለ ዝካየድ ቅድሚ እሱ ምግጣሙ ቁጠባ ናይ ኣሜሪካ ተረጋጊዩ ነቲ ህዝቢ ኣነ ቁጠባ ኣረጋጊየ ኢሉ ኣብቲ ምርጫ ገለ ኣድቫንቴጅ ክፈጥር ክኽእል ኣሎ እንተዘየለ መናብሮ ኣመና ከቢዱ ስለ ዘሎ እዚ ኩናት ርክኡዲ ኩናት ነታ ትመፅእ ዘላ ምርጫ ሽግር ክፈጥረሉ ምዃኑ ስለ ዝፈልጥ ዘሎ እዩ ስለዚ ኩሉ እዚ ንሪኦ ዘለና ካብ ኖርማል ካብ ፅቡቅ ዝኾነ ካልኩሌሽንስ ካብ ናይ ድሕነት ካልኩሌሽንስ ወይ እውን ካብ ናይ ሓልዮት ካልኩሌሽንስ ዝብገስ ዘይኮነ ካብቲ ክፍጠር ዝኽእል ፀገማት ዝግበር ዘሎ እዩ ዝኾነ ኢራን ዝኣክል ድሮናት ኣለዋ ሓያል ዳመጅ ሓያል ዝኾነ ሽግር ንክትፈጥር
እዚ ድማ እቲ ዘለዎ ዓቕሚ ሓደ ካብቲ ጋራንቲ ናታ ካብ ኣሜሪካ ንኽመፅእ ዝኽእል ስግታ ንኣሜሪካ 2-3 ግዜ ንክትሓስብ ዝገብራ ዘሎ ጉዳይ እንተሎ ንሱ እዩ ስለዚ ዶናልድ ትራምፕ ኣብ ዝቦ ዘሎ መግለፂ እውን ገለ ፍርሂ ካብዚኣቶም ካብ ናይ ኢራን ሓይሊ ከም ዘለዎ ንርኢ ኣለና እንተዘየለ እዚ እንተዘይህሉ ነይሩ ቀደም ተኻቢፃ መሃለወት ኢራን ማለት እዩ ንቐፅል would normally fly over Iran had to divert. Iranian airspace has now reopened, but several carriers say they're avoiding it until further notice. Airlines have been told passengers to expect delays. Internet networks day. How is Iran's leadership reacting? Well, actually, the truth of the matter is that the exchange of furious words has been all the time one of the part of the rhetorics when it comes to the ties between Iran and the United States. Had both sides, the American president, for several times talked about the possibility of intervention, even ብሓፈሻ ከም ትሪእዎ ዘለኹም ጉዳይ ናይ ኢራን ኣብ ከቢድ ዝኾነ ብድሆ ከም ዘሎን ኣሜሪካ ድማ መመሊሳ ትደፍእ ከም ዘላ መመሊሳ ፕሮፓጋንዳ ናታን ጎስጓሳት ናታን ብፍላይ እቲ ፎክስ ሚድያ ዝበሃል ኦብሰስድ እዩ ኮይኑ ዘሎ ተፀሊሉ እዩ ዘሎ በቲ ፍቅሪ ናይቲ ዕግርግር ነዛ ዕድል እዚኣ ድማ ብፍፁም ክንሕልፋ የብልናን ብዝተኻእለ መንገዲ ካፒታላይዝ ክንገብራ ክንክእል ኣለና ክንጥቀመላ ክንክእል ኣለና ዝብል ዘረባ ብብዝሒ ዝስማዕ ዘሎ ስለዚ ኢራን ንኢራን ዝመፃ ዘሎ ብድሆ ንፁር ዝኾነ ብድሆ እዩ ወልሲ ናበይ ገፁ ክወስድ እዩ እንታይ ክኸውን ኩነታት ምስ ግዜ ዝረአ ኮይኑ ኣብዚ እዋን እዚ ግን ብዙሓት ሓይልታት ኣሜሪካ ኤግዛክትሊ እንታይ ክትገብር ከም ትኽእል ንፁር ዝኾነ ገምጋም የብሎምን ወይ እውን ንፁር ዝኾነ ውሳነስ የለን ስለዚ it's going to be an interesting development ግዜ ክንሪኦ ኢና ማለት እዩ increasing its military presence in and around Greenland with troops from Germany and other European nations. A Danish troop transport plane landed at Greenland's capital Nuuk overnight. The arrival of troops is said to be in support of military exercises, but it comes as Donald Trump justifies calls for a US takeover of the territory. He says Greenland can't defend itself against Russia's or China's Arctic ambitions. Now, the announcement came after... ጉዳይ ናይ ኢራን በቲ ሓደ በቲ ካልእ ድማ ጉዳይ ናይ ግሪንላንድ ኣሜሪካ ኣብ ክልተ ኣገደስቲ ነጥብታት እያ ንዓለም ረቢሻታ ዘላ ዝበሃል ዘሎ እንታይ እዩ እዚ ኸ ሓደ ከም ንሪኦ ዘለና give me a second and Secretary of State Marco Rubio. A failed attempt to turn So ከም ንሪኦ ዘለና እዚ ጉዳይ እዚ ኣብ ጉዳይ ናይ ግሪንላንድ ኣሜሪካ ምስ ናይ ዴንማርክ ልኡኽን ናይ ግሪንላንድ ልኡኽን ተራኺቦም ከም ዝተዘራረቡ ይዝከር ዘሎ እዚ ኣገዳሲ ርክብ ነይሩ ምክንያቱ ንኣሜሪካ ክእምንዎ ይኽእሉ ዶ ዶናልድ ትራምፕ ክኣምን ይኽእል ዶ ክረዳዳ ይኽእል ዶ ብዝኾነ ይኹን መንገዲ ካብ ወራር ወፃኢ ካልእ ምርጫ ክቕበል ይኽእል ዶ ዝብል ኣከራኻሪ ነጥቢ ዝነበረ እዩ እንታይ ኣጋጢሙ ድሕሪ ትርክብ እዚ ሚኒስትር ጉዳያት ወፃኢ ናይ ዴንማርክ ዝበሎ ሲሉ The discussions focus on how to ensure the long-term security in Greenland. And here our perspectives continue to differ, I must say. The President has made his view clear, and we have a different position. And we therefore still have a fundamental disagreement, but we also agree to disagree. And therefore we will, however, continue to talk. Speaking to report ከም ትሪእዎ ዘለኹም እቲ ሚኒስትር ጉዳያት ወፃኢ ከም ዝብሎ ዘሎ ብሕፅር ዝበለ ምስ ኣሜሪካ ክንረዳዳ ኣይከኣልናን እዩ ዝብል ዘሎ ምስ ኣሜሪካ ክንረዳዳ ኣይከኣልናን ስለዚ ኣብ ትርኢቶናትና ቅድሚ ናብዚ ኩነታት ምእታው እውን ፕረስ ሓበሬታ ሂቦም ነይሮም ንሕና ንደልዮ ዘለና ናይ ሴኪሪቲ ወይ እውን ናይ ናሽናል ኢንተረስት ናይ ኣሜሪካ ናይ ናሽናል ሴኪሪቲ ናይ ኣሜሪካ ንምሕላው ኩሉ ዝከኣል ፍሌክሲቢሊቲ ክንፈጥር ንኽእል ኢና ግን ናይ ልኡላውነትን ግዛእታዊ ሓድነትን ብዝደፍር መንገዲ ኣይኮነን ኢሉ ካልእ ኩሉ ዓይነት ኣማራፂታት ክንህብ ንኽእል ኢና ንዴንማርክ ንግሪንላንድ ክትገዛ ወይ ክትጎብጣ ምፍታን ግን ዘይከኣል እዩ እዮም ዝብሉ ዘሎ ስለዚ ኤውሮጳ ድማ ነቲ ሴኪሪቲ ናይቲ ቦታት ንምሕያል ሰራዊት ናብቲ ግሪንላንድ ዝበሃል ይእቱ ከም ዘሎ ናይ ጀርመን ናይ ፈረንሳ ናይ ካልኦት ዝርከብዎም ኣብቲ ቦታቲ ከይዶም ከም ዘለዎ እዩ ዝንገር ዘሎ ስለዚ ኣብ መንጎ ኤውሮፓን ኣሜሪካን ኣብ ጉዳይ ግሪንላንድ ምርድዳእ የለን ማለት ድማ ክንምንታይ ናይ ሓሳብ ፍለሊ ከም ዘለዎም እዩ ዝነግረካ ምክንያቱ ልኡላዊ መሬት ናይ ዴንማርክ ዝኾነ ግሪንላንድ ኣሜሪካ ብሓይሊ ክትወስዶ እያ ትደሊ ዘላ እዚ ናትና ናሽናል ሴኪሪቲ
ናይ ዴንማርክ ይኹን ካብ ናይ ኤውሮፓ ንላዕሊ ኣገዳስነት ስለ ዘለዎ ንሕና ኢና ነዛ ዴንማርክ ነዛ ግሪንላንድ ክንወስድ ዘለና ንሕና እንተወሲድናያ ጥራዩ ከኣቲ ናይ ሴኩሪቲ ፀገም ክእለ ዝኽእል ስለዚ ተኻሪና ወይ እውን ተረዳዲና ምስ ዴንማርክ ክንጥቀም ከለና ውሕስነት ኣይስማዕናን እዮም ዝብሉ ዘሎ ግርምባ ክትወስዳ ዘለኻ ክትጎብጣ ዘለኻ ክትሰርቃ ዘለኻ ነገርሲ ኣንዳዕዲዕካ ምዝራብ እንታይ ስከይሉ ሓደ እዛ ዘረባ እዚኣ እስከስምዕዋ እታ ዝበለፀት ክፋል ናይ ዝኩሉ ንሰምዖ ዘለና እዚኣ እያ Mr. Trump is not doing anything that Mr. Clinton, Mr. Obama, Mr. Bush didn't all do. They all did the same. The only difference with Trump is he actually is more honest about it. He doesn't invade a country and then say it was for democracy. He says, no, I'm going to invade it because I want their oil. I mean, it's crazy. እዛ ዘረባ ሰምዑ ኣለኹም ዶናልድ ትራምፕ ዝገብሮ ዘሎ ቅድሚኡ ዝነበሩ መራሕቲ ኣሜሪካ ዘይገበርዎ ኣይኮነን በዓል ጥዑም መልሓስ ኦባማ ካብኡ ዝገድድ እዩ ዝገብር ነይሩ ክሊንተን ከምኡ ቡሽ ከምኡ ባይደን ኩላቶም ሓደ እዮም እቲ እውን ኮፍ ንለይ ናይ ዶናልድ ትራምፕ እቲ ነቲ ኩንነት ብትክክለኛ ቃላት ስለ ዝገልፆ ጥራይ ንቬኔዙዌላ ዲሞክራሲ ክእቱ ይኮንኩን ከይደ ንዳዲ ክወስድ እየ ከይደ ይብል አንዳዕዲዑ ስለ ዝነግር እዛ አንዳዕዲዑ ዝነግራ ድማ ንኣሜሪካውያን እታ ቀንዲ ትሕምሞም ምሳያ ነቶም ኢሊት ብድሕሪ መጋረጃ ዘለው ክሰርቁ ከለው ፅቡቅ ነገር ይገብሩ ከም ዘለው ገይሮም እዮም ዝሸጥዎ ነይሮም ኣብ ዓለም ንብዙሕ ሰብ ድማ የደናግረሎም ነይሩ ናይ ዶናልድ ትራምፕ ግን አንዳዕዲዑ በታ ዘላታ ነዳዲ ይኹን ክንወስድ ደሊና ግሪንላንድ ስለ ዘድልየና እዩ በቃ ካልእ ምክንያታትን ገለን ግዜን ኣይድርድርኒ ብኸምኡ ድማ ሰባት እቲ ሓቀኛ ምስሊ ናይ ኣሜሪካ ሓድሽ ነገር ይገብር የለን ዶናልድ ትራምፕ ዝገብርዎ ዝነበሩ ንዓመታት እዩ ዝገብር ዘሎ ጥራይ እንታይ እዩ እቲ መደናገርን ለመጭ ዝኾነ መልሓስን ስለ ዝገደፎ ሓዳፊቱ ኣሜሪካ ትክክለኛ ምስላን ኩሉ ነገራን እናተረኣየት ትገብሮ ስለ ዘላ ህዝቢ ዓለም ነቲ ኩነታት ከም ዘለዎ ከም ብብዕድ ይረክብ ኣሎ እዚያ እታ ጉዳይ እምበር ካልእ ሃገራት ስለ ዘጋፍዑ ይኮኑ Exactly. Yes, you're exactly. And this is what drives the liberal class insane because he's pulled the mask off. You know, he's just kind of, doing it without the veneer of lip service to some ideal or, hypocrisy. But essentially, I mean, let's just think about oil. China buys oil. The U.S. steals oil. China bombs. The U.S. bombs. China builds. China supports administrations. The U.S. coups them. China welcomes foreign leaders. The U.S. kidnaps them. ከም ትሪእዎ ዘለኹም እቲ ኩነታት ብግልፂ እዩ ኮይኑ ዘሎ ኣብዚ እዋን ንቻይና ማዕረኽ እንደይ ከሰይጡን ይፍትን ኣሜሪካ ተሓቂ ግን ሓቂ ይብላ ኣሎ ቻይና ትሰርቕ ነዳዲ እንተሎ ኣሜሪካ ትሰርቆ ቻይና እንከፊላ እያ ትጥቀመሉ ይብል ኣሜሪካ መንግስታት ተፍርስ ቻይና ግን ሃገራት ትሃንፅ ኣሜሪካ ሃገራት ቦምብ ትገብር ቻይና ትሃንፀን ምክንያቱ ናይ ረብሓ ናይ ቻይና ብህንፃ ብሽርክነትን ብንግድን ስለ ዝኾነ ናይ ኣሜሪካ ግና ብዝምታ ብሓይሊ ብዓለቕ ስለ ዝኾነ እቲ ምስሊ ኣመናይ ንፁር እናኾነ ዝኸይድ ዘሎ መን እዩ እንታይ ዝገብር መን ኣካይዳናቱ ከመዩ ንፁር እናኾነ ይድመፅእ ዘሎ እዚ ድማ ነቲ ሊበራል ዴሞክራሲ ዝተባህለ ዝግለፅ ናይ ኣሜሪካ እናሰርቑ ከለዉ ከም መላእኽቲ ኮይኖም ኣክት ዝገብሩ ዝነበሩ ነቲ ገይምቲ ዶናልድ ትራምፕ ባዕሉ ቀቲልዎ ስለ ዘሎ ንዓለምና ንፁር ኮይኑለት ጉዳይ ኮንትራስት ዝበሃል ድማ ብሩህ ኮይኑሎ ይብላ ኣሎ ኩሉ እዚ ንሪኦ ዘለና ኣገዳሲ ምዕራፍ ኣለዎ ኣብ ኩሉ ኩነታት ናይ ዓለም ሕጂ ናብ ዞባና ቀሪብና ክንሪኦ ኢና ጽግና 56,000 በላይ ሻዕቢያ የላከብኝን ተተኳሽ በቁጥጥር ስር አዋልኳልም ይህ የጦር መሳሪያ ጥይት ለፋኖ ሊደርስ ተልኮ የነበረ ነው ሲልም አሳውቋል ይህንን መሳሪያ በማስተላለፍ ድልድይ የሆነው ደግሞ ህወሓት ነው ሲልም ከሷል ሻዕቢያና ብልጽግና እርስ በራሳቸው የሚያደርጉትን መካሰስ ቀጥለውበታል ከሰሞኑ የሻዕቢያው አገዛዝ ፕሬዝዳንት የሆኑት ኢሳያስ አፈወርቂ የ4 ኪሎን የቀድሞ የጥፋት አጋራቸውን አገዛዝ ብልጽግናን ሰነፍ ፈሪ የስስታሞችም ስብስብ ብለው ገልጸውት ነበር ኦኬ ከም ትሪእዎ ዘለኹም እቲ ኣብ መንጎ ድሕሪ ናይ ኤርትራ ፕሬዚደንት ኢሳያስ ዝሃቦም ሓንቲ ሓያልን መራርን ፅፍዒት ኔክስት ኣካይዳ ናይ ብልፅግና እንታይ ኮን ይኸውን ብኸመይ መንገዲ ግብረ መልሲ ይህቡ ይኾኑ ዝብል ኣገዳሲ ኣርእስቲ ነይሩ ብዙሓት ሰባት ድማ ዝተፀበይዎ እዩ ብርግፅ ረሳሕ ገይም ከተኣታቱ ምዃኑ ፍሉጥ እዩ ነይሩ ወይ እውን ኣብ እቲ ዝኸዶ ዝነበረ ናይ ኩናትን ፀለመን ውሽጣዊ ፀገማቱ ናብ ኤርትራ ኣላጊብካ ንኤርትራ ንምጥቃዕ ዝኽየድ ዝነበረ ኩነታት ናብኡ ሞር ፎከስ ክገብር ከም ዝኽእል ገምጋም ነይሩ ካብቲ ገምጋም ካብ ወፃኢ ኣይኮነን ከም ትሪእዎ ዘለኹም ናይ ኢትዮጵያ ሴኪሪቲ ፎርስስ ኢንተርሰፕትስ ኦቨር 56,000 rounds of ammunition sent by the Eritrean regime to armed groups operating under Fano name ስለዚ ኤርትራ ኣፅዋርን ዕጥቅን ንፋኖ ክትሕግዝ ትሰዶ ዝነበረት ሒዝና ኣለና ዝብል
ዘረባ በሚዲያታት ናይ ተሃገር ዘርጊሖም ኣለዉ እጂ እዚ ዘረባ እዚ ንሳቶም ከም ወትሩ ዝጥቀምሉ ጭብጢ ወይ እውን ሓቅነት ብዙሕ ኣገዳሲ ስለ ዘይኮነ ድመስሎም ገይሮም ክሕስውን እዮም ንባዕሎም ሓስዮም ንካልኦት ክሕስቡ ክፍትኑ እዮም ንላዕሊ ድማ ለብለብ ከብልዋ ክቕኒ እዮም ግን በኩሉ መንገዲ ክንሪኦ ኢና እንታይ ማለት እዩ እዚ የገጠሙን ጠላቶቻችን ግን ትናንትና ላይ ቆመው ዛሬን የሚሻሙ ናቸው። እኛ ዛሬ ሰርተን ነገን ለመዋጀት እንተጋለን። እነሱ ትናንትና ላይ ቆመው ዛሬን ለመሻማት ይሽቀዳደማሉ። ካደፈው ገላና ከኮሰመነው መንደር ከጠወለገው ዘንባባና ከማይሻገረው ከተማ በቀር ምን ተረፈን ምን ቀረን የት ደረስን ቢባሉ መልስ የላቸውም። ከም ትሪእዎ ዘለኹም እቲ ሃገራዊ ቴሌቪዥን ተራ ፕሮፓጋንዳ ወይ እውን ሚድያታት ኣይኮኑን ነቲ እዛ ዘረባ እዚኣ ኣነ ኣይሰማዕኮ ነይረ ሙሉእ ትዘረቦ ስለ ዘይሰምዖ ኣብ ገለገሊኡ ግን ሓቢኦሞ ዝነበሩ ዘረባ ንሱ ኣብ መድረክ ዝዛረቦ ይሓብዎ እዮም ኣብቲ ህዝቢ ንመጥቃዕቲ ክጠቕሞም ይመስለኒ ቆራሪፆም ይኣልይዎ ብዙሕ ቪድዮታት ናቱ ኤዲትድ ስለ ዝኸውን ቆሪፆም ኣትሪፎሞ ይፀንሑ ሽዑ ኤርትራ ገለ ምስ በለት ይጥቀሙሉ ቅድሚ ሕጂ ኣብ ብዙሕ ኩነታት ርኢናዮ ሕጂ እውን እንታይ ድብል ዘሎ ፀላእትና ኣብ ድሕሪት ኮይኖም ዝነብሩ ዘለው ማዕሬና ክምዕብሉን ክግስግሱን ዘይከኣሉ ኣብ ድሕሪት ኮይኖም ንዓና ብናይ ትማሊ ፀወታታት ክርብሹና ዝፍትኑ እዮም እናበለ ብዙሕ ይዛረብ ኣብዚ ወላ ናይ ቆልዑ ዘረባ ምዃኑ ምንታይ ትፈልጥ እንታይ ዝብል ኣሎ ሓንቲ ሞቲቬሽናል ስፒች ኣላ ፀላእትኻ ዝደርበዩልካ እምኒ ፀላእተይ ዝደርበዩለ እምኒ ተጠቒመስ ገዛ ሰሪሐ ገለ ዝብል ኣሎ ዘረባ ኣብዚ ናይ ቲክቶክ ገለ ወይ ገለ ኣብ ሚድያ ክትሓልፍ ከለካ ከም ናይ ሞቲቬሽን ገለ ይጥቀሙሉ እዮም ከምኡ ይጥቀም እዩ ኣብ ድሕሪት ዘረባ ኣላ ትምፅነ ኢላ ከምፃልክመ ከምኡ ኢሎም ኣብቲ ታሽሞም ፅኦም ኣሎ ኣይደና ዌር ዳት ኢዝ ከስምዑ ኣብዚ እንደሚውል ብሎኬሩብን ድንጋዮች እውነት ነው። እያንዳንዱ የሚወረወሩብን ድንጋዮች ተግዳሮቶች ለግንባታ እንደሚውል ብሎኬት እንጠቀምባቸዋለን። እያንዳንዱ ጦር እያንዳንዱ ፍላጻ እንደ አርማታ እንጠቀምበታለን። እያንዳንዱን ስድብ እያንዳንዱን የቅናት ጩኸት እንደ ማንቂያ ደውል እንጠቀምበታለን። ስለዚ እዚ ናይ ተራ ሞቲቬሽናል ስፒችስ ኣብ ካልእ ዝጥቀሙሉ እዩ መጀመርያ ማለት እዩ ናዕባኻ ዝድርቢ እምኒ የለን ንስኻ ኢኻ ደርባይ you are the one ነቲ ሪጅናል ሴኪሪቲ and stability ትርብሽ ዘለካ ቁፅሪ ሓደ ንስኻ ኢኻ ዘይባሕሩ ዝደሊ ዘሎ ንስኻ ዘይወደቡ ዝደሊ ዘሎ ንስኻ ዘይፀጋታቱን ዘይሃብቱን ዝደሊ ዘሎ ንስኻ ብሓይሊ ክወስድ እየ ዝብል ዘሎ ንስኻ so who are you blaming መን እዩ ናባኻ መፅኡ መሬትካ ክወስድ ዝደለየ ግራትካ ክወስድ ዝደለየ ማይካ ክወስድ ዝደለየ ካልኦት ገይሮምልካ go talk to them go have conversation with them don't talk to us ኤርትራ ምሳኻ ካባኻ ኤርትራ ዝደልዮ ነገር የብሉን ኤርትራ ካብ ኢትዮጵያ ዝደልዮ የብላ ነፍሳ ዝኸኣለት ዝኣክል ኣኺሉ ዝተርፍ ፀጋታት ዘለዎ ሃገር እያ ስለዚ እምኒ ዝድርብየልካ ትድርቢ እምኒ ስኻ ኢኻ ኩሉ ግዜ ናይ ነገርን ናይ ሽግርን እምኒ ትድርቢ ዘለካ ስኻ ኢኻ እቶም ኣብ ዓድኻ እምኒ ደርብዮም ወይ እውን ብብረት ገይሮም ዝድክሩኻ ዘለዉ ድማ ተመሳሳሊ ብናትካ ፀገም ዝተበገሱ እዮም እምበር ምስ ኤርትራ ይኹን ምስ ካልእ ስለ ዝሓበሩ ይኮኑ ከም ዝኾኑ ዘለዎ እዚ ዘረባ እዚ ግን ንሱ ዝጥቀመሉ ዘሎ ኦፍኮርስ ደረጃ ህዝቢ ደረጃ ንቕሓት ናይ ተሃገሩ ኣብ ግምት ኢኻ ሓደ መራሒ ኣብ በረኻታት ወይ እውን ኣብ ናይሹ ከተማታት ንዝቕመጥ ዘሎ ህዝቢ ከምዚ ንሱ ዝዛረቦ ዘሎ ናይ ብሓቂ ልቦና ዝመስል ናይ ብሓቂ ልቡ ክትንክፍ ዝኽእል ዝመስል ዘረባ እዩ ቀፃላ ሚድያ ዘለና ንሪኢ ንሰምዖን ገለ ዘለና መላገፂ ዘረባ ክመስል ይኽእል እዩ መራሒ ናይ ሃገር ደስ ኢልካ ከምዚ ተረካብ ናይ ቲክቶክ ዘረባ ክዛረብ ይኽእል ክትብል ትኽእል ኢኻ ግን ንካልእ ሰብ ግን ከምዚ ዓብ ልቦና ክመስሎ ይኽእል እዩ ስለዚ ዘየለ ፀላእቲ ክፈጥር እዩ ዝፍትን ዘሎ ፀላእቲ እንተለካ ከይድካ ኮንፍሮንት ግበሩ ኤርትራ ፀላኢ ከም ፀላኢ ኣቐሚጥካ ንኤርትራ ፕሮፓጋንዳ ፀራ ሰራሕ ኣለካ እንዲኻ ግን ንኤርትራ ዝምልከት ጉዳይ የብልኩም እዚ ግን ንሓያለ እዋን ፀኒሑ እዩ وحجي تريبو دلهم زرباون أكيد ما خايبة مع حورة أفريقيا دي أبيو إند بدأ بخص أفيو هذي شفت حزنا لنا by the way أبزي نيروتي شفتات حزنا يزولو زلو كم تريبو مزلهم معاتو تهدراتون يمزل مارغو زلو كم تريبو أبزي حزنا تباهيلو نيرترا كل زي كما مهدا من هايتي بروباغندا ناتهم مخانوس اللي زي تعرف بعلاتهم سقيلهم زبقسو زين قصاقس وزن بربرتي زخون بعلها تبقسو بعلها تحزو شعود فيلم تسرح الله وش تعدخها مالتي this is nothing new and كم زي عينة رسح جايم كصوتو كم زغولا بزع جزيرينا مالنا كل جزير صوتو لتكتيكيو
أقدم أبيلهم نزي أجن مدالة وغيرهم لا نيرهم يم حنت بزي أسمعهم لا يتدرج عند سبسبة نبر أرينا لا يتدرج سبسبة كأن زمنا كاسي يتساتف بد هينوك يميبال كولا كويهده كشوا من دزيو عند بروك يميبالج يتساتف بد كغوندر عند هابت يميبالج አድርገዋል የቲፒኤልኤፍ ጀነራሎችም አብረው አሉ የሻቢያ ጀነራሎችም አብረው አሉ አሬና ላይ ተገናኝተው የተነጋገሩት ትልቁ ስራ አሁን አንደኛው የአማራ ፋኖ ኮዝ ተብሎ የሚታወቀው የማንነትና የወሰን ጉዳይ ነው ወልቃይትን አስረክቡን እኛ 4 ኪሎ እናስረክባችሁ ነው የተባሉ ከምትሪ ወደለሁም እዚቲ ኢዱ ሂቡ መጽዩ ናይ ባሕቂ ወረዳ ዝኾነ ፕሮፓጋንዳ ይዘለዎ ሓደ ሰብ ካብ ፋኖ ኢዱ ሃብሂቡ መጽዩ ናይ በሙሉ ምስጢራት ናይ ፋኖ ይፈልጥ ስለዚ ምስ ሻዕብያ ተራኺቦም ነይሮም እዮም ጀነራላት ናይ ህወሓት ተራኺቦም ነይሮም እዮም እቶም ህወሓት ድማ አትሊስት መኒ ዝሓቱ ዘሎ እቲ ወልቃይትን ጠገደን ትግራይን ተረኪብኩሞም 4 ኪሎ ከነብፅሓኩም ክንሕግዘኩም ኢና ኢሎሞም ይብል ኣሎ ስለዚ ኩሉ እቲ ገይም እንታይ ማለት ንህዝቢ ኣምሓራ ኣንጻር እቲ ፋኖ ንምስላፍ እዩ ፋኖ ነና ማሕራስ እቲ ወልቃይት ዝበሃል ኣገዳሲ ክፋል ናይ ቃልሲ ስለ ዝኾነ ኣቦ ይብፅሓኒ ዝብልዎ ሕቶውን ስለ ዘለዎም ነዚ ሕቶ እዚ ክሸይጥ ዝኽእል መራሒ ናይ ፋኖ ድማ ንህዝቢ ኣምሓራ ዝውክል ኣይኮነን ንምባል ዝጥቀምሉ ዘለዎ እዩ ኩሉ እቲ ገይም ግን እንታይ እዩ ኣብ ውሽጢ ሃገር ዲቫይድ ኤንድ ኮንከር መቃቂልካ ነቲ ሃገር ንተጋሩ ከም ዜጋታት ናይ ካልእ ሃገር ናገለ ኣምሓራ ድማ ዜጋ ከም ካልእ ሃገር ብልፅግና እታ 4 ኪሎ ዘሎ ካልእ ናይ ብሓቂ ድራማ ውሽጢ ሃገር ከምዚ ይስራሕ እዩ ሰብ ኣብ መንግስቲ ናይቲ ሃገርሲ ኣብ ውሽጢ ሃገር ድራማ ይሰርሕኒ ኣብ ወፃኢቲ ኣብ ምስ ወፃኢ ናይ ወፃኢ ሓይልታት ገለ ድራማታት ክሰርሕ ይኽእል እዩ ንሪኦ ዘለና ክሊርሊ እቲ ብልፅግና ባዕሉ ዝፃወቶ ዘሎ ድራማ እዩ ባዕሉ ዘሰላስሎ ዘሎ ሽግር እዩ ባዕሎም ዝፈጥርዎ ዘሎ ተዋስኦ እዩ ኣብ ውሽጢ ዓዲ ሓንሳብ ኦሮሞ ኮንካ ምስ ኣምሓራ ሓንሳብ ኣምሓራ ኮንካ አንጻር ትግራይ ሓንሳብ ትግራይ ተጋሩ ኣምሓሩ ናሕትሕትካ እንታይ እዩ ኦሮሞ ናሕትሕትካ እንታይ እዩ በቃ እቲ ድራማ ናይቲ ውሽጦም እዩ እዚ ድራማ እዚ ክፈትሖ ስለዘይከኣለ ብልፅግና ናብ መን እዩ ዘስክሮ ዘሎ ናብ ኤርትራ ከምኡ ድማ ናብ ግብፂ እዚ ከዓ ተደጋጋሚ ንሪኦ ዘለና ኢና ለንከነ ኤርትራ ምስ ግብፂ ርክብ ኣለዋ ዝብል ትንፋሶም ክወፅኡ ይደልዩ ዘሎ ኣብዚ ስምዕዎም ሕጂ ወረርቲ ሚድያ ናይ ግብፂ እውን ፅቡቅ ዝኾነ ጎስጓስ ይገብረሎም ኣሎ መሰለና ኣብኡ እውን ክፅለሉ እዮም ደልዮም ደለው የኤርትራን አንድነት ኦልሞስት እና ስራዎቹን የሚያጋልጡ የሆኑ አንዳንድ ሀሳቦች ውስጡ ስለሰማውበት ነው እስኪ እንስማው وفي شأن آخر يتوجه وزير الخارجية سامح شكري اليوم عاصمة الإريترية أسمر بأن وزير الخارجية سوف ኤርትራ በሄደበት ጊዜ የተናገሩትን ነው በውስጡ በጣም የቆየ ቪዲዮ ሆኖ ግን እንዴት አብረው እንደሚሰሩ ራሳቸው ሲናገሩ ሁለቱ ሀገሮች መካከል ሰፊ የሆነ ጥምረትና ግንኙነት እንዳለ የሚያሳይ የሆነ የአንድ رسالة شفهية من عبد الفتاح السيسي ወዳጁ ኢሳያስ የሚገልጽ العلاقة المصرية الإرترية يدت الثورة ሕጂ እንታይ እዮም ዝብሉ ዘለዉ መሲልኩም እዞም ሰባት እዚኣቶም ጥዕና ዘለዎም ህዝቢ ይኮኑን እንታይ እዩ ዝብል ዘሎ ግብፂ ምስ ኤርትራ ኣዝዩ ዕምቆ ዘለዎ ዝምድና ከም ዘለዋ ሚድያ ናይ ግብፂ ብዙሕ ግዜ ይዛረብ ከምቲ ብኤርትራ ዋላ ሓንቲ ይዝረብን እዚ ጉዳይ እዚ ብግብፃውያን ግን መንግስቲ ግብፂ ምስ ኤርትራ ብዙሕ ስምምዕ ገይሩ ከም ዘለዎን ኣዝዩ ዕምቆ ዘለዎ ሽርክነት ከም ዘለዎን ሕሉፍ ሓሊፎም ድማ እቶም ግብፂ ማለት እዩ ሰውራ ናይ ህዝቢ ኤርትራ ሰውራ ናይ ቃልሲ ናይ ህዝቢ ኤርትራ ኣብ ግብፂ መሰረት ነይርዎ ምስ ግብፂ ምትእስሳር ነይርዎ ግብፂ ድማ ኣብቲ ሰውራዊ ቃልሲ ናይ ህዝቢ ኤርትራ ዓባ በርክቶ ዝገበረት እያ ኢሎም ኣብቲ ዶኩመንታሪ ናቶም ናይቲ ፊልም ናይ ግብፂ ማለት እዩ ከም ዝትሪእዎ ዘለኹም ገይሮም የብፅዎ ኣለዉ ሕጂ እዚ እንታይ ይገብር ኣሎ እዚ ትሪእዎ ዘለዎም ሰብኣይ የዓይኒ ኢትዮጵያውያን ይምህር ኣለኹ ዝብል እንዲ ኣብ ዓዲ ዕውራት ሓንቲ ዓይኑ ይነግስ ምስጢር ሓደ ምስጢረ ስላሴ ዝፈትሐ ኮይኑ ዝዛረቦም ዘሎ ሻዕብያ ሰውራ ናይ ኤርትራውያን ግብፂ ኣበጊሳቶ ግብፂ ኣደጊፋቶ so what it's not the first time ሓደ ቃልሲ ዝገብር ህዝቢ ዝኾነ ይኹን ካልእ ሓይሊ ክሕግዞ ኩሉ ኪት ኣፍሪካ ከይድ ካሕተቶ ንዓኻሲ ካብ ጥልያን ዘናገፈካ መን ድዩ ካልኦት መፂኦም ደይኮኑ ዝሕግዝኻ ነይሮም and forever ካሰብ ይሕግዘካ ኣሎ ሳጂ ስለዚ ኤርትራ ምስ ግብፂ ወይ እውን ሰውራ ናይ ኤርትራ ካብ ግብፂ ሓገዝ ተረኸበ ግርም ከምዚ ንሓፍር ገለ ግብፃውያን ሓጊዞምናዮም ገለ ኢልና ሕብሕብ ንብል ዝመስለ ዘሎ go to hell ያሬት ምስ ግብፂ ከማን ሞር ዕምቆ ዘለዎ ሽርክነት ንገብር ኢልና ኢና ንጎም ሸትን ንጉስጉስ ዘለና ካምፔይን ንገብር ዘለና ምስ ግብፂ ምስ ስዑድያ ዓበይቲ ዲልስ ክንገብር and forever ናብቲ ባሕርና ከም ዘይተቆርቡ ዝገብረኩም ዝኽእል መንገዲ ክንፈጥር ኢና ንደሊ ዘለና
بغلصنا ترى يكونس بدخامنا برهاسنا بقالسنا بمختنا ترى يكونه سكالو تقرأت شركة جيرنا بحرنا بمعدة تريوانبر كم دليتكم تريوان تتقاملون كخونا يكلني يس كفيلكم بعالم لخاوي حقي بقانقانا ينقدي كفيلكم كتقام تخليهم لك كم تاب جبتو خيتكم تقبروا هذا لهم كما كفيلكم كتقام تخليهم تابون يوجن مزخونه يكون حيلي and Egypt is one of the best candidates مسانا شركة نخجبر and why is that أبزيره President إساياس زبالوك محجس مستيرين رخيبنا يلوم ديم عطازم سبازياتهم نحنا كوز سكفيد مسلم دلا زي سكفنا ويون حفروا ليد مسلم أخبركي يناقرالو ግብጽ የኤርትራን የሀገርነት ጉዳይ እምትደግፈው ለምንድን ነው? ለራሷ ጥቅም ብላ ነው፣ ኢትዮጵያን ለማጥቃት ብላ ነው፣ ለአባይ ውሃ ብላ ነው ብለው ይናገሩ ነበር። እስቲ እንመልከተው። ብዙሕ ታሪኻዊ ምክንያታት ኣለዎ። ናይ ግብጽ ደገፍ ንኤርትራ ወይ ደገፍ እንተደኣ ነይሩ ኮይኑ ንኤርትራ ከም መጓጢ ንኢትዮጵያ ቅሳነት መኽልኢ መሳርሒ እምበር ኤርትራ ናጽነታ ክትረክብ ሞ ልኡላውነት ኣረጋጊፃ ክትነብር ትኽእላ ዝብል ሓሳብ ኣይነበረን። ሓደ ካብ ዓብዪ እስትራቴጂያዊ ፀገም ግብፂ ናይ ኒል ማይ ኣብዚ ማያት እዚ ዝህልሙ ቁፅፃር ናይ ግብፂ ዘይምርግጋእ ናይተን ኣብ ውሽጢ እቲ ማይ ዝብገሰሉ ቦታ ዘለዎ ሃገራት ክመፃእ ይኽእልን ዝብል እምነት ነይርዎም። እዚ ኣሉታዊ ጠማምታታት ከመይ ገይሩ ማዕቢሉ ኣብ ናይ ግብፅ ፖለቲከኛታት ናቱ ታሪክ ኣለዎ። እንግዲህ እንዳያችሁት ነው። በነገራችን ላይ ይሄ ሴራ ከራሳቸው ከኢሳያስ አፈወርቂም እንደሰማ ነው ግብጽ በደንብ ነበር የምታግዛ። ግርም ገበረት ኮን ብለኩም አለና አይ ቲንክ ኢት ምናልባት በይነይ ከውን ስካፕ ኮሜንት ክሰማዕኩም ይደለ ኤርትራ ምስ ግብጽ ሽርክነት ክትገብር ሕማቅ ትስምዖ ኤርትራ ወለዲ እንት ኤርትራ ምስ ግብጽ ሽርክነት ክትገብር ሕማቅ ትስምዖ ኤርትራ እንት ዓይነት ኤርትራው ስለዝኾነ ወይ እንታይ ዓይነት ስምዒት ስለዘለዎ ኢትዮጵያ ተተዳሊና መፂና እዚ ደይኮነ እንት ቋንቋናቶም ኤርትራ ምስ ግብጽ ይኮነ ምስ ጅንዕፍሪት ሽርክነት ክትገብር ኤቭሪ ራይት ኣለዋ። ስምዕዎም እዚኦም ጎረቤት ሕዝካ ከመይ ጌርካ ትቀስ እናገኛለን። በቦሌም ሆነ በባሌ ህዝባችን አሁን 130 ሚሊዮን ነው። በሚቀጥሉት 25 ዓመታት 200 ሚሊዮን ይሆናል። እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል? ፌር አይደለም፣ ፌር አይደለም። አልማቅ ትሪዎ ደለኹም እዚ ፊልድ ማርሻል ይትበሃል ናይ ቀደም ምሩኽ እዩ እጂ ድማ ሓላቃ ስታፍ ናይ ሰራዊት ናይ ኢትዮጵያ እዩ። አሚን ካብዚ ንላዕሊ ሓደ ሃገር ድሌታቱን ሕልምናቱን አጀንዳናቱን ፕላናቱን ካብዚ ንላዕሊ ኣነፂሩ ክነግረካ ይክእልኒ። ሎሚ 130 ሚሊዮን ኣለና ድሕሪ 25 ዓመት ድማ 200 ሚሊዮን ክንከውንና ይብላ ኣሎ። ኣደነ ብኸመይ እዮም ዝፋረዩ ዝኾነ ዳትስ ዴር ቲንግ ናቶም ጉዳይ እዩ። ንሱ ካብ 130 ሚሊዮን ናብ 200 ሚሊዮን ክንባዛሕ ኢና ክብል ከሎ ህዝቢ ኤርትራ ግን ካብቲ ዘለዎ 2 ሚሊዮን ይከውን እዩ ዝብል ዘሎ ማለት እዚኦም ሰባት እዚኣቶም ኣብ ልዕልና ዘለዎም ሕልምን ባህግን እንታይ ምዃኑ ንሪኦ ኣለና። እዚ ኩሉ ዘረባ እናተዘረበ ከሎ የስ ብኤርትራ እዞም ሰባት እዚኣቶም ሃውታትያን እዮም ነዳያት እዮም ገለ ኢና ዝበሃል ዘሎ። ግን እዚ ዘረባ እዚ በቲ ዝሃየስ ለቨል ናይቲ መንግስቲ ንህዝቡ ፕሮፓጋንዳ ይገብር ኣሎ። ወዳ ዛሬ ሚን ንዓና ነቶም ኔክስት ጀነሬሽን እንታይ ትርጉም እዚ ነቶም ዝመፅእ ዘሎ ወለዶሲ እንታይ ተልእኮ እዩ ዘለዎ እዚ ንኤርትራውያን? ኣነ ከም ሓደ ኤርትራዊ ደቀይ ኣብ ሄናይ ቦታ ክነብሩ እዮም ኣብ ኤርትራ ክነብሩ ንድሕሪ ኮይኖምሲ ከመይ ዓይነት ሃገር እያ ትፅበዮም ዘላ ኤርትራ ማለት ኣይኮንኩም ከመይ ዓይነት ብድሆ ካብ ጉርብትና እዩ ዝፅበዮም ዘሎ ክትሓስብ ይግድደካ እዚ መንግስቲ ኤርትራ ይሓስበሉ ኣሎ ክትብለን ትኽእል ኢኻ። መንግስቲ ኤርትራ ይሓስበሉ ህሉ ኸውን እዩ ባት እቲ ዝሓስበሉ ዘሎ ንዝመፅእ ዘሎ 50 ዓመት እንታይ ክኸውን እዩ and where do we stand with that? ምክንያቱ እዚኦም ሰባት እዚኣቶም ኣብ ዝመፅእ ዘሎ 20 ዓመት 30 ዓመት እንታይ ክገብሩ ከም ዝኾኑ ይነግሩና ኣሎ። by the way ኩሉ ግዜ ፖይንት ኦፍ ሬፈረንስ ናቶም እንታይ ይብሉ ሃይለ ስላሴ ንግብፃውያን ሓደ መዓልቲ ደቀይ ዲጋ ገይሮም ንኒልሲ ከብክይኹም እዮም ወይ እውን ረብሓ ናይ ኢትዮጵያስ ከምልስዎ እዮም ኣነ ዓቕሚ ስለዘይብለ ኢሉ ፈኪሩ እሞ ሽዑ መለስ ድማ ነቲ ሕልሚ ኣበጊስዎ ብልፅግና ድማ ወዲኦም ሞ ኢሎም ዝጀሃርሉ ነጥቢ እዩ። ብካልእ ዘረባ ኣብዪ ኣሕመድ ተበግሶ ዘሎ ድማ እዚ ዋላ እውን ኣብዪ ኣሕመድ ተደይሰለጦ ድሕሪኡ ዝመፅእ ዘሎ መንግስቲ ንከሳልጡ ዓብ ተልእኮ ኣለዎ ይብሎ። ንሳቶም ንዕላምኦም ሎንግ ተርም ፕላን ኣለና። እዚ ሕቶ እዚ ድማ ስትራቴጂካዊ
ፕላን ናይ ኢትዮጵያ እዮም ዝብሉና ኣለዉ ስትራቴጂካዊ ማለት ክንዲ ዝነውሐ ግዜ ወሲዱ ክፍፀም ዘለዎ ማለት እዩ ሕቶ ናይ ኣፍደገ ባሕሪ ብኤርትራ ማለት እዩ ብካልእ ከይመስለኩም ብኤርትራ ንኢትዮጵያ ስትራቴጂካውን ኢምፐራቲቭ እዩ ወይ እውን ስትራቴጂካዊ ፕላን እዩ ንነዊሕ ዝቐፀለ ኩሉ ዝኽፈል ዋጋ ክኽፈለሉ ዘለዎ ጉዳይ ይብሉ ኣለዉ ስለዚ ኤርትራ ሕጂ ምናልባት ዓቕሚ ኣለና ሕጂ ኣብ ፅቡቅ ኮንዲሽንስ ኣለና ወይ እውን ስትራቴጂካሊ ዲፕሎማቲካሊ ኣብ ፅቡቅ ኩነታት ክንህሉ ንኽእል ኢና ካብቲ ቀደም ዝነበርና ዝሓለፈ ብድሆታት ስለዚ ኣብዚ ሕጂ ኮይና ንዝመፅእ ዘሎ 5 ዓመት ድዩ 10 ዓመት ድዩ 20 ዓመት ድዩ እዚ ፀገም እዚ ገንፊሉ መፅኡ እንታይ ክንገብር ንኽእል ፎር ኤግዛምፕል ኣነ ኣብነት ክበኩም እየ መንግስቲ ኤርትራ ኣብ 1991 ኤርትራ ናፃ ምስ ገበራ እንታይ ገይሩ ሓይሊ ነይርዎ ፓወር ነይርዎ ክውስን ይኽእል ነይሩ ኣብቲ ዋን እንተኮይኑ ግን እንታይ ገይሩ ብቁልፅሙ ንዘረጋገፆ ናፅነት ብፖለቲካዊ መንገዲ ብሬፈረንደም ገይሩ ድማ ሓሳብ እናሓወርነት መንገዲ ካልኣይ ግዜ ተገምጢሉ ክመፅእ ዝኽእል ሕቶ ምዃኑ ይፈልጥ ነይሩ እዩ ፕሬዚደንት ኢሳያስ ከምኡ ይዛረብ ነይሩ ኣብ 88 እንዲገለ ሎሚ ሓይልና ተዳኺሙ ኣሎ ግን ሓደ መዓልቲ ሓይሊ ሃኪምና ክመፅእ ንኽእል ኢና ኢሎም ከም ዝዛረቡ ይፈልጡ ነይሩ ስለዚ ሰውራ ናይ ኤርትራ ገምጋም ወሲዱ ነይሩ እዚ ነገር እዚ ብሓይሊ ሎም ስለ ዝፀብለልናዮም ኢትዮጵያ ካልእን ሓጊዞሞም ግዜ ወሲዶም ተኣኻኺቦም ቀላፅቦም ኣኪቦም ክመፁ ክእሉ እዮም እሞ ነቲ ተቓሊስና ነምፅኦ ዘለና ናፅነት ኣይንኣምነሉ ኢና ክብሉ ክእሉ እዮም ስለዚ ካብኣቶም ንላዕሊ ወፃኢ ሓሊፍና ብዓለም ደረጃ ኣፍልጦ ረኺብና ሬፈረንደም ጌርና እታ ጉዳይ ከነብል ኣለና ይብሉ ነይሮም እዚ ሓደ ስትራቴጂካዊ መፍትሒ ነቲ ዝነበረ ብድሆ እዩ 35 ዓመት ድማ እንቀሳቂስና ኣሎ ኣብ 35 ዓመት ግን እንታይ ክብሉ ጀሚሮም ኣሎ ዋላ እውን እቲ ሪፈረንደም ኣይንቕበሎን ኢና ስለዚ ኣብኡ እውን ሕቶታት ኣለና ይብሉ ስለዚ ሎሚ ከም ይብሉ ከምዚ ኣብይ ኣሕመድ ክብሎ ፀንሐ እዚ ጀነራል ዝብሎ ዘሎ ኣብ ዝቕፅል ዘሎ ኩነታት ድማ እንታይ ክንገብር ንኽእል ነዚ ሕጂ ቁጠባና ክንሕይል እንተኽኢልና ህዝብና ክበዝሕ እንድሕር ክኢሉ ዲፕሎማቲካሊ ኣገዳስነት ናሃለወና ምስ ከደ ፅባሕ ንጎ ንሕና ናትና ፕላን እንታይ ይብሉና ኣለዉ ከም ኤርትራውያን ድማ ንሕና ኸ ነዚ ኩነታት እዚ ከምቲ ብሬፈረንደም ገይሮም ዝዓፀዎ ሕጂ ድማ ንዝመፅእ ክመፅእ ዝኽእል ፈተና እንታይ ክንገብር ንኽእል ንዝብል እቲ መንግስቲ ከምዚ ሕጂ ዝገብሮ ዘሎ ኣገዳሲ ዝኾነ ስትራቴጂካዊ ርክባት ምስ ግብፂ ይኹን ምስ ስዑድያ ዝግበር ዘሎ እዚኣቶም ቶም ኣዝዮም ኣገደስቲ ንዝመፅእ ፈተና ካብ ዝኾነ ይኹን ክመፅእ ዝኽእል ፈተናን ብድሆን ከትሕኑና ዝኽእሉ እዮም ኢለ ዝኣምን ኣነ እንዳፅዋይ ድማ መንግስቲ ኤርትራ ኣብዚ ጉዳይ እዚ ዝገብሮ ዘሎ ጉዕዞ ብምሉእ ልብና ንድግፎ ወረክ ሓደ ግዜ ካብቲ ዘለዎ ንላዕሊ ንክኸይድ እንደልዮ ዘለና ስለምንታይ ከምኡ ንብል ኣለና መሲልኩም እዚ ዘለናዮ መድረክ ኣዝዩ ኣገዳሲ እዋን እዩ ምክንያቱ ኣገደስቲ ሽርክነታት ንክፍፀሙ ተኽእሎ ኣለዎም ንኣብነት ለንቀነ ብዘጋጠመ ጥራይ ኢትዮጵያውያን 2-3 ዘሰንብት ኩነታት ኣጋጢሞም ኣሎ ኢትዮጵያውያን split how Mogadishu's UAE ban reshapes the Horn of Africa. In a single week, Somalia didn't just close its airspace to a powerful Gulf patron, it stripped up every argument between them. This wasn't a diplomatic spat, it was a declaration of independence, signaling the birth of a new alliance that could redefine the Horn of Africa. Hi, I'm Miriam Damdar and this is Analytica Today. In early January 2020, እንታይ ንሰማዕ ኣለና መሲልኩም ኢትዮጵያውያን ሓደ ነገር ናይ ብሓቂ ዘደንፁ ኩነታት ኣጋጢሞም ኣሎ መንግስቲ ሶማሊያ ንኢማራት ሓያል ማንም ክትንክፎ ዘይክእል ዝመስል ዝነበረ ሓይሊ ኣብ ሶማሊያ ድማ ብዙሕ ሓጎዝጎዝ ዘለዎ መንግስቲ ብዙሕ ሽግራት ዘለዎ ኢማራት ድማ ቤላ ገይሩ ዝለገፀሉ ዝነበረ ሃገር ሶማሊያ ከምዚ ዓይነት ተባዕ ስጉምቲ ኣይኮነን ንብልፅግና ነዚ ሰንከልከል ዝብል ዘሎ ኣበ ይኮነ ንኢማራት ዝኣክል ቀይሕ ካርዲ ክትህብ ምኽኣላ ናይ ብሓቂ ንኣቢ ይኹን ነቲ ብልፅግና ኣፀቢቑ እያ ሰንቢድዎ ዘሎ ሶማሊያ ከመይ ገይራ ትብዓት ረኺባ ስለዚ እንታይ ክብለኩም ደልየ ኣብዚ ስምዕዎም እቲ ገይም ንብልፅግና ማራይ ሲሪየስ ኮይንዎ ዘሎ ቀደም ዲፕሎማሲ ኣለኒ ዓቕሚ ኣለኒ ገለ ኣለኒ እሞ ነዘን ጎረባብተይ ዘለዋና ኣሽክድንዲ ንኽእል እየ ኢሉ ይሓስብ ነይሩ ጅቡቲ ኣላዲዳ ፀፊዓቶ ሶማሊያ ኣላዲዳ ፀፊዓቶ ኤርትራ ድማ ናይ ኤርትራ ፀፊዒት ድማ ትዝበርትዕ ኮይንዎ ኣሎ ስለምንታይ እዩ ኣብዚ ሕጂ ዘለናዮ መድረክ እቲ ኩነታት ክሳዕ ክንደይ ንሃገራት ንኣሽተን ኢልካ ክንዕቕ ከም ዘይትኽእል ኢና ንርኢ ዘለና attempt by the Mogadishu government to create a sense of unity, to create a sense of stability between those regions. And there has often been a lack of trust between some of those regions and the central government. So how, in your opinion, can Mogadishu address this? I think the external elements were part of these differences between the center and the periphery. If the peripheries or member states can get support from elsewhere, why do they need the central government? I think the fragmentation
كم تريود لهم تي سنة مقوت نايز مينستر انت تريود تايب لالو إمارات نجبتي ني سوماليا نت فدرال منجستي كل جزيات تنعق أنيرا سلامتها تنعق أنيرا دما اتوم فدرال ستيتس أب سوماليا زلو بفلاي أبونتلاند زلو سومالي لاند زلو كمونا بجوبا لاند زلو سلستيوم مس إمارات بغتا يسرحوا انتهي كي رغبو سكيوريتي أسيستانس رغبو تاي مالتي وتهدروا عقمي رغبو بخالا زراربا فدرال منجستي مبزحت جزي نتي وتهدروا كونتات كقواص ري زلو سلازي اتوم فدرال ستيتس اتن ستيتس بونتلاند ديو جوبالاند ديو كالوت سلامنتاي نتي فدرال منجستي قديفومو نعيقومو ناب كالي يخدون يرم تريلكا اتي إمارات زبال بمسرطو نتي معكلاي منجستي كبرت كم زي هلو غيرو ديزاين سلازو قبرو سلازي ني إمارات مسقواق مالت قمت تتري ولا ني إمارات مسقواق مالت ها مالتيو اتوم فدرال ستيتس تنبركي خوم بتمعكلاي منجستي ويون كززو زي كونس فدرال نصنت اللهم ديقل عبتي معكلاي منجستي زاد اليوم نقرات جن كم معكلاي منجستي تراي كرهبوك زخولو لمنجدي مفتار سلازوخني سلازي ني إمارات مقلاف انت عينت أسيستا نستقبرني رازي كوني نوتوم ستيتس نتي معكلاي منجستي كم زي يخبروون نعيقوم مهم تخدون أشكالالكم تقاتلون يتقبرني را سلازي ني إمارات لاي مالت مسرت فوسانا يتحقر نسو مخانيز نقر زالو سلازي نسو مالي كنحويا انتخينا حدنتن زاد حيل نايت منجستي يقول نايت هاجر كانوا حستو قينا مجمريا نتي هاجر زداخم زلو حيلي نعينا خن على زلنا and that's why إذا وسانا زيان وسيدنا زلنا حنت كابتن كأندن أقدسن نتبتاتيا كالوت منجستات نعبنت قطر ديو سعودية ديو تركو ديو مسمانية مسرح زلو مس فدرال منجستي مسرح زلو نت فدرال منجستي زكالو من حجز منجستي إرترا ديو كلاتهم مس فدرال منجستي مسرح مس فدرال منجستي مسرح مال الدمان نت معكلاي منجستي تحيلو نس دما صقاتاتو نابتم كالوت ستيتس كسد دخل بقمت على الإمارات مس فدرال منجستي قربيات سرح كأندي مستوم كما عقلوز دليو بونتلاند ديو سومالي لاند ديو جوبالاند ديو هجي مزيوم سلت سرح زنبرت كابت حجر بمكو يساكتو أخلا أبي أحمد أنت عينت شجر كجات مقام زغل سوماليا كم ز عينت وسانة نيمارات سجيجوا استيت تطويل أنا خد قصل مخالة نأبي أحمد عبي ستيتمنتيو زخانتايو ني نتا نسوز زأمن الله نساكت حق دنيا نسيات عمد حنيتي اللي زأمن الله إمارات بنكو يرون كوتسوان دحرخ إلهم من سلزلي أبقونهم قبل جميل الله تركو سلزلي أبقونهم سعودية سلزلي قطر سلزلي كعلوت حيلتات بمولهم أبقونهم سلزلي يمزقبرو زلو سلزي اتونكو بدهو كخون زغل زنبر إمارات توزي كالاي بدهو أبي كخون زغل أبقن بدهو يكونن سلمتاي ناتو كأند دقاف زخونت حقر كابت زوبا تقليلات سقوق سلزلا اتي تسوقيقاتو زلا دما انتاي فتير الله يبلو for example أبزريو نتي تقبرو زلا بفلاي أب سودان كتقبرو تدل زلا كوينات اتزا أبي حدقا كونامي كاب أبو دابي تبقيسا ني ليبيا كحجزو أطوار ويو لوجيستيكس كان كساقسو كنا من تاير حق من قدي بعمان قال رجيتهم بيمن رجيتهم كاب إثيوبيا دما كتا بالسودان ملوت حيسهم نبي يخدلو نب ليبيا يخدلو اتقدم بينا يخدنيرم كم تري ودلهم كاب سعودية رجيتهم قبط رجيتهم أب بنغازي كيدهم شجرهم يفتحنيرم سلازي إذا كنا تانتاي دري كارلو أبتي كل أيار يكون أنقص من قصاتنا لوجيستيكس نا إمارات كبيت بدهو يمتس كم زلون إذا بدهو تاتزدما نتي إمارات توزو زلا أكايدا نتي إمارات كتجبرو اتخيل زبحال زلو كنتات ماليزيا كابرو كم زلون اتي مكبات دما إمارات ريلي سيريس لنتي كتجبرو ادخل حجز نتي كتوزو ادخل مرجعات نتنقي حسب له خم زلو يز جبرا زلو سلازي at the end of the day إذا كنتات تفتيرو زلو ني إمارات أب حتى يرجع راديو كونس أبنوي حوانون كبيت بدهو كفترة لازغل كبيت سجام كفترة لازغل مخانين عن رجالنا بفلا يدما زي جبتي تجبرو زلا لنكنة جبتي كل تسلسته سجون تات وسيد الله يزبحال زلو هذا كابو لنكنة نتي RSF زبحال أبزرو خبطو تهرمو خمسة الله يزنقر زلو نتي RSF أبزرو خبطو تذكرو خمسة الله اتمدكار دما نتي حيلنا إيه السودان نتنا حيلنا يا RSF من ماليزيا داخل خمسة لوجيستيكس بو غيرو بين غيرو يمصون يرو دحريلكا كابليبيا تبقي سبستفل عليه من قدي غيرو يعتنيرو حيل أيرنا يجبس جن أتفل عليه كنتاتنا تنسى نتي من قصاتنا يا RSF ويونت اللوجيستيكس كروه بس جبو إنها رمى سرح كليوم كم زلوا يندقر زلوا إمارات جبس دما حيل أير اللوا
ራዳራት ኣለዋ ሳተላይትስ ኣለዋ ስለዚ RSF ምስ ግብፂ ከተወዳድሮ ከለኻ ንስ ሓይሊ እዩ ስለዚ ነቲ ዘሎ ፀብለልትነት ናይ ኣየር ዘለዎም ተጠቂማ ነቲ ምንቅስቃሳት ኢማራት ናይ ብሓቂ በዚ ጉዳይ እዚ ተቆጢዓ ከም ዘላ በቲ ግብፂ ትገብሮ ዘላ ኩነታት እዮም ዝነግሩ ዘለው ስለዚ ኣብ ሶማልን ሱዳንን ዝረአ ዘሎ ምንቅስቃሳት ነቲ ኩነታት ኣብ የመን ዝጀመረ ፈፂሙ ናብ ዝለዓለ ደረጃ ከም ዘደየቦ option, the STC was conceivably capable of pursuing their ultimate objective of just unilaterally declaring their secession from Yemen and recreate the former state as South Yemen again, which they'd already proposed calling South Arabia this time around instead. In theory, doing this without any outside foreign support would be a very dangerous and risky move. The world isn't kind to rebellious territories of UN-recognized countries unilaterally breaking away without the consent of their parent country. Other places that have done the same, like Somaliland, Abkhazia, and Kosovo. Comes to reward اللهم إمارات نتي حيزاتو زلا استراتيجي ويونتي حيزاتو زلا قعزو كتقصلو ندحر خوينا كتوزدوم زلاوا من رجعتات نزي مسل سلازي أب ليبيا أب يمن با قجف سخونة سعرات أقاتي موالو كل تناتا من قصقاسات دما بو درجة يسألو بو درجة سلازي كاب إمارات تبقيسا كل تي من قصقاسات ناتان تاريخايو كاب إمارات تبقيسو بقبت رقيسو أب ليبيا دسرحو زنبرا سرحات مجمريا إمارات إسرائيل تقدمتي شفان تبوم زلايا بزي إسرائيل نزو كل زقبرو زلو كقبرو يكالو أي مخالون إتي impunity مالد دما نحقنا علم كم دليل كارجيز كان أي مخاد قبر ملسنا أوروبا يقولنا أمريكا شلل الكا مخاد كابي متسوين دحريكا إسرائيل تبوم زلات privileged إسرائيل واشنطن زلوا لوبي أب كالوتنا أبراسل سنة أوروبا زلوا لوبي نعود تقيمة إمارات أنت تقبر الله كانتي علم أنصار علم كله حجرات نافرست حزبنا نافرست كلا زخون يكون قبر ملسك متى كم زي كل وينسقط متى كم زي كل ناخذ كيد كسر حدا إسرائيل يعني زي كده حق زوم زلا سلذي إسرائيل كانت تربح الله نساب كلا أجنداتنا تعبى إسرائيل لما ناس بتخدلو زلا سلواناتا كلا حجر شرح الله سلا زلا دما بدأ عم يسبقيو for example نقولنا ناي سوماليلاند بملؤ باك جراوند وورك نتا سوماليلاند كم هاجر كم تخون قال نجر فاينانشال دقاف كالو ناي فاينانس انفراستراكشر ناي لوبي ناي كالو كله ناقبرت أنها إماراتي بملؤ ناي بايتا صراحة دسرحو إماراتي نيرو سلزي إمارات نخلو أب بايتا أبتي أب واشنطن يكون أب لندن يكون أب كالي قداي إسرائيل قداي سوماليا ناي سوماليلاند تقبلنا نغركب بزح سرح نيرو أبلع لي دما لك سوماليلاند تقبلنا كتركب أب تحسب له زنبرد دما إسرائيل تجرا أب أمريكا قبل على سوماليان برتعز خنا متقعتي زغا سوماليان سرقتيهم شفاتيهم حبتم صوديوم هاجرهم بزي لما يكونن طوا وعيلو تسفا زي بالهاجر زلهم دونالد ترامب وسيغلهم كل تدراما قبل علي مينيسوتا استجبره نمنتاين يرت علامه ناراتيف شيب مقبار شعو إسرائيل سوماليلاند توافلتو هندبت هيكونني ስለዚህ again it was part of the plan now if you come back Somaliland ጉዳይ ናቶም مرة تشنكير له مع لفظوان زي مرة تشنكير له مغنياته بمولو تكبابي أنصارهم دويل له by the way كاب إمارات بقص نبرة كل عينة ولا سيفيلاوي فلايتس ناب هرجيسيا تتوابي لهم له سوماليا فدر الله منقسنا سوماليا منقسنا سوماليا حيال سقوم تابرس سقوم تيد وسزله سلزي قداينا يمن أب حدا معلبي بتسهيل له قداينا السودان and Somalia لما next topic سيوم أب قداينا السودان Somalia عندما أمونغو جبسن سعوديان نصر زخونة الله ينسسن شركة نتني غطل الله كاله حنت أقدر داسيت فاكتور ني بلتسجنا بفلاي كتنكفت غلط بحال زلا قداي دما كان رينا تا قداي تيادما قداينا جبتيو let's go. The Sudan peace track, Egypt engaged in further talks today to deepen its Red Sea partnerships with fresh discussions with Djibouti on investment and regional security. Egypt's Foreign Minister met Djibouti's Foreign Minister on the sidelines of the 5th consultative meeting on Sudan. The talks focused on expanding economic cooperation, including أمونغو جبتن جبتن زقبر زلو كنت هادما نرلنا كتالي جون أب حدا كونفرنس تراخيبهم كم زلون زدما moves, especially involving Egypt, have raised serious questions about Ethiopia's future access to trade, energy, and security.
And today, many believe Ethiopia has reached a final decision point in its relationship with Djibouti. Ethiopia is Africa's second most populous country, yet it has no coastline. That makes access to ports not a luxury, but a matter of national survival. Djibouti handles ከም ትሪእዎ ዘለኹም ጉዳይ ናይ ጅቡቲ ጉዳይ ናይ ሶማሊላንድ ጉዳይ ናይ ጅቡቲ ኣብ መንጎ ግብፅን ኢትዮጵያን ዝኸውን ዘሎ ጉዳይ ድማ ነፍሱ ዝኻለ ዓብዪ ኣርእስቲ ዝኸውን ዘሎ ሚድያ ናይ ኢትዮጵያ ቀጻሊ ብዛዕባ እዛ ርእሲ እዚ ቢዚ ዝኸውን ዘሎ ምክንያቱ ዝዓበየ ክፋል ናቶም ኣብዚ ስምዕዎም ድሓን ካብ ኣፎም ክንሰምዖ Prime Minister Abiy Ahmed's visit to Dorale is to be understood based as not a routine visit. It is as a symbolically dense and strategically calibrated move in Ethiopia's long-term quest for accessing a sustainable, reliable and secure seaport. So I can... سنتايم زبل زلو بحفشة أبي أحمد ناب سومالي ناب جبت خيدو مس أبي delegation ناتو ناب جبت زخدو له مغنيات strategic recalibration this is bullshit حسوتي زي سعرتكم زنة أرينيرو جبتي مستقل بس على عيتنا تبلوا قبتي ديل جيرا so what can you do أنت كتقبر تقل abnormal condition حيال زخونة دبلوماسي زلو هاجر تس عميتاويت نقدنات كاتوس قالوا انت اتولون بليونات يخفلوا له خنو تبلا هاجر على اي خاخ تخلو سقمتي خاتوزلو سقمت مالت بوتادراو سقمتي بلا لهم كم مقطعتي الكاسغه 10% نقدناتي ناب كينيا قيري وي وناب كال قيري الكا خاتفكر دياتهم كن they have no leverage ولا حانت عقمي يلن لمنتاي نقبص تقبري الكا خاتزارب ايتخلنا حديتو مين باي ذا واي نجبتي سلامتها خان قبص تزال خايلهم مخنياتو نعاقم يبكم سلادي تطقمكم ليلو تا قبل ابي تشخشخ يلو جايص الى سغيرواتا غداي جبتي وسانه هاجري عدل ناي شركنتن سكويز غير كا مبلع دما قطر حده ابزي حج تفطرت حقاف بلصقنا بعلو بصقاب زفترا افدق بحري لو سومالي لاند يلز جمرا كندي ربح رغيباتو جبتي عبيت بيزنس ديل سكيرا فزي تي زعبي ودبناتا تشاينا اوبريت تغبرلا تشاينا دما اب قرن افريكا تا زعبي استراتيجيكاوي ودبناتهم اب جبتي زلو املو علم دا املو علم ون انتخونه حيل بحرناتهم نافال بيز ناتهم زلو كاب تشاينا وصاي جبتي سلازي ني تشاينا املو افريكا لوكيرم زحزوا جبتي حاده ابلي تي ودبناتهم دما ني امارات قليفهم ني جبتي يبم ني تشاينا يبم سلازي ني تشاينا صبوق يرم هزما زياده مع علامه نا ኢትዮጵያ زعبي على هاجر تشاينا يو نا ኢትዮጵያ عبي بزنس بارتنر تشاينا يو سلازي نا ኢትዮጵያ ክትሕዛ እንድሕር ኮይንካ መጀመርያ ቻይና ክትሕዛ ኣለካ ዝብል ስትራቴጂ ዘለዎም ኦፍ ኮርስ ናይ ብልሕ ናይ ስትራቴጂ ጥራይ ናይ ጅቡቲ ጥራይ ኣይኮነን ከምኡ ገይሩ ባቤል መንደፍ ካብኦም ስለ ዘሎ እሱ እውን ዓበ ሓገዝ ገይሩሎም እዩ ብዝኾነ ንቻይና መሓዝ ማለት ኣብይ ኣሕመድ ክንዲ ዝፈከረ እንተፈከረ ክወፅእ ኣይክእልን እዩ ገለ ክፋል ንግድናቱ ናብ ካልእ ዳይቨርሲፋይ ገብሮ ይኽእል እዩ ካብ ጅቡቲ ጠቕላላ ክወፅእ ከም ዘይክእል ግን ፍሉጥ እዩ ሎግ ገይሮም ኣለዎ እያ ምክንያቱ ቻይና ፅልዋ ኣለዋ ፈረንሳ ፅልዋ ኣለዋ ክልቲአን ሃገራት ድማ ኣብ ልዕሊ ኣብይ ኣሕመድን ኢትዮጵያን ዓብ ፅልዋ ዘለወንን ጅቡቲ ድማ ነዘን ክልተ ሃገራት ሒዛ ዘላ እያ ስለዚ ንሓዋር እውን ወላ ንሓሰብ ኣልሚዕካ ምስ ጅቡቲ ክትወዳደር ድሕሪ ኮይንካ ኢትዮጵያ ኣባኻ ክሰድዎ ዝኽእሉ ንግዲ ድሩቲ ክኸውን ዝኽእል ድሩቲ ክኸውን ዝኽእል ስለምንታይ ከም እብላ ኣለኹ እዚ ንኤርትራውያን ተስፋ ከቑርፅ ኢለ ኣይኮንኩን እቲ ጅቡቲ ጌራቶ ዘላ ኩነታት ናይ ጅቡቲ ሓይሊ ጥራይ ኣይኮነን ንኻልኦት ሃገራት ኣብቲ ቦታናተን ኣንኪሳ ሒዛተን ዘላ ስለዚ ብልፅግና ስለምንታይ ከም ጅቡቲ ዘይትኾኑ ኢሉ ንኤርትራውያን ክዛረብ ከሎ ሓሶት ምዃኑ በዚኻ ትፈልጥ ዓቕሚ እውን የብሉ ናብ ጅቡቲ መፅዩ ዓብ ንግዲ ካብ ጅቡቲ ኣውፅዩ ብሓሰብ ንክገብር ሓሰውቲ እዮም ኣይገብሩን እዮም ከምኡ ዓቕሚ የብሎምን ሓንቲ ክገብሩ ዝምነይዎ እንታይ እዮም ንዓና ሓስዮም ነዚ ኩሉ ተቃዋሚ ገለ ኢሉ ኣብ ኣዲስ ኣበባ ከይዱ ዘሎ ብሓሰብ ሽርክነት ኣይኮኑ ዝደልዩ ዘሎ ሰብ ብሓሰብ ብጥርሑ ክረኽቡ ጥራይ እዮም ዝደልዩ ዘሎ زيادة مسير ناب حسب متيوم بدروح كتقومون بر كفيلهم كتقومون زخولي يكون معناته تشاينا تفكر لهم نيا فرنسا ونقصات جبريا جبت كالوت كلاتهم كاب جبت وتيوم ناب بربرا لا ديكرو تريوم لهم كم يغرغر بلو بربرا كو نا اماراتي نيرو نعم تبع لسه سعوده بينير ناب بربرا كمان عبنقدي 900 تاويت كاب بجبت زخيد 10% ناب بربرا خوزو يزغبو نيرو ويون 15% ناب لامنا كينيا قيرو يزغبا نتو دباو كفال ناي ኢትዮጵያ እኮ በኬንያ እውን መዋጾም ነይሩ ኣይገብርዎን እዮም because they are locked
ተታሒዞም ዘለዉ እዮም ተኣሲሮም ዘለዉ ስለ ዝኾኑ ብኣፉ ዝኽእሉ ናብ ኤርትራ ዘይሰርሑ እዮም ምሳና ሽርክነት ዘይገብሩ እዮም ዝብሉ ናብ ክሻረኹ ዓቕሚ እውን የብሎምን ወላ እውን ንዖም ኢልካ ወደብ ሰሪሕካ እውን ክጥቀሙ ዝኽእሉ ይኮኑን ኣነ ከም ናተይ ገምጋም በዚ ሕጂ ዘሎ መስርሕ ማለት እዩ ምስ ግዜ ግን ኦፍኮርስ ቻይና ቃል ክዳን ዝገበረ ሃገር ኣይኮነን ኣብኡ ጥራይ ክእሰር ወይ ካልኦት ሃገራት ዓበይቲ ሃገራት እዮም ጅቡቲ ሓደ ጭፍሉቕ ሃገር ክንዱ ክሕዞም ኣይክእልን እዩ ምስ ግዜ ኣልተርናቲቭ ተፈጢርካሎም ንቻይና ጉድባይ ኢሎም ነቲ ናይ ጅቡቲ ከይገደፉ ኣብ ካልእ እውን ክኸዱ ይኽእሉ እዮም ስለዚ ቻይና በዚ ናይ ጅቡቲ ሓይሊ ይኹን ወይ ካልእ ክእሰር ዝኽእል ማለት ኣይኮንኩን ግን ነቲ ኩነታት ርኢኻ ድማ ንሳቶም ዘዋፅኦም ነገራት ይርዩ እዮም ከም ናይ ኣሜሪካ ፉትፕሪንት የብሎም ከም ናይ ኣሜሪካ መጋየፂ ቦታታት ኣብ ሶማሊላንድ ክኸይዱ ዳብዚ ክኸይዱ ይኽእሉ ይኩሉን እዮም ቻይና ድሩድ ዝኾነ ዓቕሚ ጥራይ ዘለዎም ኣብቲ ናይ ናቫል ቤዝ ስለዚ ታረኺቦማ ዘለዉ ንዓ ምስ ጅቡቲ ተረዳድዮም እዮም ክኸዱ ምናልባት ኤርትራ ምስ ግዜ ካልእ ጌራትሎም ወይ ምስ ኤርትራ ዲል ክገብሩ ተኽኢሎም ሪላክስድ ክኾኑ ይኽእሉ ኮን እዮም ኦል ኢን ኦል ኩሉ እቲ ዲፕሎማሲ ናቶም ፌይል ገይሩ ለንቀን እንታይ ጀሚሮም ኣለዉ ንደቡብ ሱዳን ናብ ካልእ ሃገር ዲፕሎማቲክ ክሰዱ ጀሚሮም ኣለዉ ከም ብሓድሽ ሰላም ወይ ትሕትና ገይሮም ምስ ጎረባብቶም ክረዳዱ ይፍትኑ ኣለዉ ሕጂ ይፍትኑ ኣለዉ ምስ ኤርትራ ክገብርዎ እዮም ለኩም ኣለዎም ግን ብሓፈሻ ኣብ ዲፕሎማሲ ከምታ ንጅቡቲ ከይዱ ይቕረታ ሓቲቱ ምስ ጅቡቲ ሰላም ክገብር ዝፈተነ ናብ ሶማሊላንድ ድማ ፍሉይ ልኡኽ ብሚኒስትሪ ጉዳያት ወፃኢ ናይቲ ሃገር ናብ ደቡብ ሱዳን ናብ ሲልቫኬር ብመንገዲ ሚኒስትሪ ጉዳያት ወፃኢ ሓደ ዓብ ልኡኽ ከይዱ ኣብኡ ዲፕሎማሲ ክገብር ቀኒ ዝበሃል ዘሎ ነቲ ግብፂ ዝገበረቶ ቅድሚ ክንደይ ንዑ ንምምላስ ምስ ጎረባብቲ ናብ ሶማልያ እውን ፍሉይ ልኡኽ ሰዲዱ ነይሩ ስለዚ ምስዚአን ሃገራት ዝምድናታተይ ከተዓራርብ ክኽእል ኣለኒ ዝብል እዩ ምስ ሱዳን ዝተወደየ ዝምድና የብሎምን ወላ ሓንቲ የለን ምስ ኤርትራ ኣብ ከቢድ ዝኾነ ምፍጣጥ ስለ ዘለዉ እቲ ጉዳይ ከም ንሪኦ ዘለና ኢና ሓንቲ ካብቲ ኣብዚ ሚድያታት ናይ ብዛዕባ ዞባና ኣገዳሲት ኮይና ዘላ ድማ እዚኣ እያ interests. These may be political or social or economic, but what about religion? Could religion create a solid alliance? Well, we may find out soon because there's talk of an Islamic NATO. Reports say 3 countries are in discussion right now: Pakistan, Turkey and Saudi Arabia. Each has a defined role. Pakistan brings the nuclear arsenal, Turkey brings the military industrial complex, and Saudi Arabia brings the money. The root of this idea can be traced to September. كم تري ودا لهم زيا الله هنس زيا هاي attention يا رقيبة زلا زا قداي زيا مالتنا بيك تبتسيحة كميك تكوني أمس جزي كرزخ الكوينو زي ناي سلست ناي باكستان سعود عرب كم دما ناي تركي الله هنس بعزلو بزح كافرج يركب له تعلامات دما سلست يوم أقداس competence الله بقعت الله سلست يوم تركي military industrial complex فابريكاتات يقولون industrial base الله بزي زترات رايكم تركي أبت conventional أسوار عمل لو فابريكاتات نايم سرح كلتين الله باكستان nuclear power يو تزي nuclear زلو حجري السعودية هذا ما جنزب الله سلست يوم نحبار ركوا حين تعلم سلست يوم سوني مسلم يوم سلست يوم دما سلست يوم تم أجد تستي أبت سوني مسلم كوينهم سوني زخونو سلست يوم دما أجد تسبوتا ناي leadership زلوهم يوم استفلا عليه من قد مالك نايزهم سلست حبراوي شركة الدماء أقدر سكوني. Now we already started to see some cracks. مهنياتو تركي ولو كم السعودية الله ينسك تقبر more in depth سرح تفتن انتلا it's not gonna be easy. مهنياتو إمارات قبل على تركي سلوان لوايو إمارات زع جنزب أب تركي investors قبرتها. سلازي already minister جات وصاينا تركي ناب إمارات كيدو بس محمد بن زايد تراخيبه 5 ليو. سلازي أمونغو السعوديان تركونز قبر زلو زمدناتات ملو بملو 100 بحاجة خينهم أنصار إمارات ويون أنصار كالك خذوا خليه ميلك اختزارب كبير because they already know السعودية ولو كحيات زخنة geopolitical وان تلو إتي إمارات زبال إسرائيل تحنجيت يخيس لزلو بخالي من قدي نتي تركز زبال دامج كفرو يخليهم لأنه كل جل نتي حنت أرتيكل وزياني راب بحد بيتيهت بس صفحة ملك كزارب وخلوا زبلوا أو تأرجيمنت تايو إمارات نشتي هجريو نشتي الكاتن عك هجر جنايكون هذا تي مس إسرائيل تشاري خد صرح زلو لعل عقمو دبلوماسيوي سلوا واشنطن كم زلوا غير ولو هذا كلا دما financial leverage ناتو really حيال زخونه كتباوي جوادا لو تي جوادا دما منجست بقات تزقوا عصري تي بنزايد تي أبودابي زبحال asset under investment ويكا نسو زقوا عصري investmentات بتريليونات زقوا صار هبتلو سلازي بقليلو invest قبر زغل billions invest قبر زغلي That's why تركيا يكون ولا باكستان ملو بملو بالسعودية قينهم ني إمارات كقوانين زغول يكونون
ምክንያቱ ትካብ ኢማራት ክረክቦ ዝኽእሉ ኢንቨስትመንት ካብ ስዑድያ ክረክቦ ስለዘይክእሉ ስለዚ ኣጋይን ኢማራት ነቲ ጉዳይቲ ኣብ ምፍራስ ወላ እኳ ስዑድያ ንፅቡቅ ዕላማ ትኸይድ ኣላ ትርኩ ድማ ንፅቡቅ ዕላማ ምስ ስዑድያ ክሰርሕ ትፍትን እንተላ ኣብ መንጎ ኣትያ ነቲ ነገር እቲ ንምፍርራስ ግን ኢማራት ስቲል ሌቨሬጅ ኣለዋ እዚ ማለት ግን ገንዘብ ስለ ዘለዎም ነቲ ሕልምታት ናይ ትርኪ ሙሉእ ብሙሉእ ጠጠው ከብልዎ ክእሉ እዮም ምስ ስዑድያ ዝኾነ ሽርክነት ገብራ ኣይክእሉን እዮም ክንብል ኣይንኽእል ኢና ትርኪ ንባዕሉ ስጋኣት ኣለዎ ስጋኣት ናቱ ድማ እስራኤል እዩ እስራኤል ኒውክለር ፓወር እዩ እስራኤል ድማ ንቱርኪ ኮንቴን ክገብሮ ይፍትን ኣሎ so they know already real threat ኣጋጢሞም ከም ዘሎ ስለዚ that's why ንሳቶም ካብቲ ኮንፈርት ናቶም ወፂኦም እዮም ምስ ስዑድያን ምስ ፓኪስታንን ኮይኖም ነዛ ጉዳይ እዚኣ ዘልይዋ ዘሎ ብፍላይ ኒውክለራዊ ሺልድ ክህልዎም ኒውክለራዊ ካቨሬጅ ክህልዎም ይደልዩ እዮም ስለዚ እዚኣ ብፍላይ በሚድያታት ናይ ምዕራባዊ ዓለም ኮላይ ናይ ህንዲ በብዝሒ ካቨሬጅ ትረክብ ዘላ ጉዳያ ኩሉ ኮይኑ ኩሉ በዚ ኮይኑ በቲ ሓደ ኣብ ዞባና ክህልዎ ዝኽእል ፅልዋ ወላ እኳ ሃገራት ዓረብ ኩሉ ግዜ ክብገሳ ከለዋ ዓበይቲ ሓሳባት ሒዘን ይብገሳ እንትኾና እቲ ተበግሶ ንባዕሉ ዝፈጥሮ ዘሎ ናይ ሽርክነትን ምትሓሓዝን ጉዳይ ኣገዳስነት ኣለዎ እዛ ሓሳብ እዚኣ ድማ ንመጀመርያ ግዜ ይኩነን ተበጊሳ ግብፂ እውን ኣበጊሶማ ነይሮም እዮም ግብፂ ኣብ ዝሓለፈ እዋን ናይ ሃገራት እስላም ኣብ ተራኸብሉ ግዜ ናይ እስላም ኔቶ ደይንፈጥር ኢና ብምባል ነቲ ሓሳብ ኣበጊሶማ ነይሮም ግን ሓሳባት ናብ ግብሪ ንኽበፅሑ ብፍላይ ሃገራት እስላም ብዙሕ ብድሆታት እዩ ዘለዎ ዓበ ብድሆ እዩ ዘለዎም ኣብ ሓደ ጭቡጥ ዝኾነ እስራኤል ዘላ ትበሃል ሃገር ክሳብ ዘላ እቲ ጉዳይቲ ብቐሊሉ ክብፅሕ ዝኽእል ኣይኮነን ምክንያቱ እስራኤል ነቲ ሓሳባት ናይ ዓረብ ሃገራት ናይ እስላም ብሓደ ሓቢረን ዓብ ነገር ክገብራ ከም ዘይክእላ ጌራ ፅቡቅ ጌራ ኣሳሲራተን ዘላ ኣሳሲኖ ሃገር ስለ ዝኾነት እስራኤል ወላ እኳ እቲ ድሌታት ናይቶም ሃገራት ዓረብ ብዙሕ ግዜ ኣከሙ ክኸዱ ዝደልዩ እንትኾኑ ኣብ መወዳእታ ግን ሓሳባቶም ናብ ተግባር ክበፅሕ ኣይረአን እዩ ዘሎ ኣብዚ ሕጂ እዋን ክቕየር ይኽእል እቲ ከምኡ ዓይነት ኣተሓሳስባን ኣካይዳን ክትብሉ ንትኽእሉ ኢኹም there is always a possibility ተኽእሎ ኣሎ እዩ ግን ብሓፈሻ ኣብ ሓፂር ግዜ ክበፅሕ እዩ እዚ ጉዳይ እዚ ኢልና ክንዛረብ ኣይንኽእል ኢና ካብኡ ሓሊፍና እንታይ እዮም ዝብሉ ዘለዉ እዚ ጉዳይ ብፍላይ እዛ ናይ ሚድል ኢስት ኣይ ዝወፀት ናይ ስለያ ናይ ግብፂ ሓበሬታ ንስዑድያ ይህባ ከም ዝነበረን ኣብ ሓይሊ ባሕሪ እውን ብቐጥታ ንጉዳይ ናይ ኢማራት ኣብ ምቁፅፃር ሓይሊ ባሕሪ ናይ ግብፂ ንስዑድያ ሓገዝን ድጋፍን ይህብ ከም ዘሎ ዘርኢ ሓበሬታ ኣብ ሶሻል ሚድያ ብዙሕ ራውንድ እያ ትገብር ዘላ እዚ ኸ እንታይ ዘርእየካ ኣብ መንጎ እዚኦም ክልተ ሓይልታት ኣብ መንጎ ስዑድያን ኢማራትን ዝነበረ ውድድር ኣብ ቃልዕ ወፂኡ ኣብ ሓያል ዝኾነ ምትፍናንን ምብላዕናት እዮም ከም ዘለዉ ግብፂ ድማ ወገና ምስ ስዑድያ ከም ዝኾነ ኣፍሊጣ ከም ዘላ እዩ ዝንገር ዘሎ ሕጂ እቲ ቀንዲ ኣገዳሲ ክኸውን ዝኽእል ጉዳይ እዚ ግብፅን ስዑድያን ብሓደ እየን ዘለዋ ዝበሃል ውፅኢት ናቱ ኣበይ ክረአ ኣብ ሱዳን ይክረአ it's very clear ኣብ ጉዳይ ናይ ሱዳን እንታይ ክኸውን ይኽእል እቲ ኩነታት ኣዝዩ ኣገዳሲ ክኸውን እዩ ሓደ ካብኡ ድማ ሚኒስትር ግድያት ወፃኢ ናይ ግብፂ ዝበሎ ስምዑ እዚ على ثوابت الموقف المصري ونكرر مرة أخرى الخطوط الحمراء المصرية التي وضعتها مصر بشكل واضح لا يحتاج كم تريد لهم أنتم زبلوا زلوا ግብፂ ብተደጋጋሚ ንጹር ዝኾነ መግለፂ ብዛዕባ ሱዳን እቲ ግብፂ ትብሎ ዘላ ድማ ኤግዛክትሊ ምስቲ ናይ ኤርትራ ሓደ እዩ ፕሬዚደንት ናይ ኤርትራ እንታይ ኢሉ ሰራዊት ናይ ሱዳን ሃገራዊ ሰራዊት እዩ ነቲ ሃገር ኣብ ምስግጋርን ናብ ሲቪላዊ መንግስቲ ካብፅሓ ዝኽእል ድማ እቲ ሰራዊት እዩ ሓላፍነት ዘለዎ ንሱ እዩ ክልተ ጀነራላት ዝበሃል ዘረባ ካላም ፋርቅ ገዲፍኩም ሰራዊት ናይ ሱዳንን መንግስቲ ናይ ሱዳንን እቲ እንኮ ንሱዳን ዝውክል ሓይሊ ኢንስቲትዩሽን ንሱ እዩ ግብፂ ድማ ከመይ እያ ትብል ዘላ ሰራዊት ናይ ሱዳን ክፈርስ ምክልኻል ናቱ ከምዚ ክኸውን ዝበሃል ዘሎ እዚ ፅላለ እያ ትብል ዘላ ሱዳን ሓደ ሃገራዊ ሰራዊትን መንግስትን ኣለዋ ነቲ ምልሻ ዳዕ መሰሪዕ ምስቲ መንግስቲ ኣወዳዲሩ ከርኢ ዝፍትን ዘሎ ሓይሊ ንሱዳን ከጥፍእ ዝደሊ ዘሎ ሓይሊ ግብፂ ድማ ብዝከኣላ ኣብ ሱዳን ሰራዊታ ዝኾነ ይኹን ፀገም ከየጋጥሞ የስ ዘድሊ ፅገናታት ዘድልየት ኮይኑ ክገብር ኣለዎ ግን ጉዳይ ናይ ሱዳን ሓደ መንግስትን ሓደ ሃገርን እዩ ምምቕቓል የለ ወላ ገለመለ እዚ ኣጀንዳታት ናይ ካልኦት ናይ ኢማራት ማለት እዩ እዚ ኣቡ ቀይሕ መስመር ይንዓና እዚ ብምባል ነዚ ጉዳይ እዚ ንኸሳልጡ ዝኸድዎ ዘለዎ ጉዕዞ ኣዝዩ ኣገዳሲ ኮይኑ ኣሎ ና እዚ ነጥቢ እዚ ምስ ምንታይ ተተሓሒዙ ይመፅእ ኣሎ መሲልኩም ኣብዚያ ጉዳይ እዚኣ ኣሜሪካ ኣዝዩ ኣገዳሲ ቦታ ኣለዋ ናይ ኣሜሪካ ፍሉይ ልኡኽ መስዓድ ፕሎስ ለንቀነ ኣብ ስዑድያ ናብ ግብፅን ኣብ ዝገብሮ ዝነበረ ሓንቲ ዘረባ
ተዛሪቡ ኣሎ ስኾን እንታይ ኢሉ ምስ الحديث تبع الجازيتا أبز جبر interview Masatoulos said in a statement to Al Hadith channel that the visit of Saudi Crown Prince constituted a major boost to the Sudan file. Mohammed bin Salman ab America مسكده مس دونالد ترامب زغبرو نغداي ناي سودان ني فايل ناي سودان اتزعابيه سرح دسرحن سيلو غداي ناي سودان جيجا معازن حيزو زنبره صبوق معازن نكحس صبوق اتنشن نخركب زغبره ما ورا سعرات محمد بن سلمان يلو سلامتاي كوم يل مسلكم ادمتا مغشاتيا بزع غزي ابتي ناي ميدياتات ناي امريكا يكون ناي كال انتايم زبلو نيرم كلتا جنرالات كلتا منغستي اكلتا تمقال زلا زبل زرباتي امارات تدلي مالتي بزفح منغدي زرب نيرو سراويت ناي سودان دي كونسي نفسو زخال غجله نتنا دعم سرع كال زفتن زلو مخانو كلتيوم دمان منغستي زي وكلو مخانو امارات كم يدل نيرا دحرنا سعوديا مغشاغن امريكا بزوانزي منغستنا السودان كتل جميرالا منغستنا السودان زي so the file recognition of the government and the first clear US rejection of the equating the government with other party to the conflict ስለዚህ كل تحيلታት ዝበሃል ገዲፎም መንግስትና السودان بحدا اطق ملشا بده قطيمو خمزلو كتامن كتكلالكا نزيا مستقبلكا خاطي ستيت اوف مايند ولاتي بوليتيكال ديسكورس بقنع منقد خيزخل سراويت نايت هاجرن منغست نايت هاجرن كم حدا شفتا قصيركا معرت شفتا نايد مسرع قصيركا كلتيوم حايلتات بحدا قانقانا صواعكا ختزاربهم قبول هينبرن سلازي ازي دما ناي محمد بن سلمان زغبرو سراح هذا كابتن امارات دما صبيق زغوت عزيو مهنياتتي الرعايه سلتغيره كلت حيلتات كلت وور جنرالس بال كلت ناي كوينا زلو جنرالات زبل زربا غريفكا منغست السودان بحد عطو جله حدا غودي قوهم زلو كتبل تجميركا منغستن تحدن معري يكون منغستن دعم شرعين معري يركا خطريم يبلكان سلازي ناب كارتوم اتيت منغستنا السودان زغبرو زلو منغدي ازيو اغداسي كوينو نتي بروفايل ناي السودان دما نقدمتي دفلو قال حدا كوينات بتدغاغامي ززاربو زلو ابزي كبابي اثيوبيا زغبر زلو كوينات ممليسو ان حيله يمط كم زلون تمتقعت دما نفس زخاله كنتات تفلاله مرداتا يوسدالو انتاي لما بزوصيام نيرم there was this ابي الله مسيلكم give me a second new Sudanese army says RSF vehicles destroy the Blue Nile region near Ethiopian border logistics ናይ RSF بكل منقدي زبط زلو ናይ ሎጂስቲክስ መኻይን ናቶም ካብ ሊብያ ናብ RSF ዝኸዳት ዝነበራ ብነፈርቲ ሱዳን ብነፈርቲ ናይ ግብፂ ክረማ ከለዋ ካብ ኢትዮጵያ ተበጊሱ ናብ ብልፅግን ናብ ኒው ዝኸይድ ዝነበረ ድማ ኣብ ሰራዊት ናይ ሱዳን ተኸሪፉ ከም ዝተሃረመ እዩ ዝንገር ዘሎ ስለዚ ኢማራት ነቲ RSF ዝበሃል ንኽትቅልብ ወይ እውን ሎጂስቲክስ ናቱ ንኽተረጋግፅ ትገብሮ ዘላ ፈተነ ኣዝዩ ከቢድ ከም ዝኾነ ኣብ ዝዋን እዚ ዝንገር ዘሎ ስለዚ ካልውን ነይሩ ሓንቲ ቪድዮ ነይራትኒ ኣብቲ ሰራዊት ናይ ሱዳን ዘጋጥም ዘሎ ብድሆ ኢሎም ዘውፅዎ ዘለው እዩ I wish I can find that video كشير قبرلكم إذا كنت عايز أريك تكون تات كابجزين أبجزين إنها تغير زخيز له كابجزين أبجزين إنها تغير زخيز له كنا تات مخانو this is the video كم تري وزلهم برتو زخانو كينات كايت كم زلون سراويتنا السودان دما كابجزين أبجزين استفل عليه بوتاتات يقاس أرالو استفل عليه علامات ناي RSF فتنتات مدقعتنا RSF يفشلالو بكل من قد ما تكون تات ني سراوي السودان تسفاز مدرخ يفترالو يوم زبلو زلو سلازي اموداتا از كل نريو زلنا غداي تدماميرو سراويتنا السودان ملو بملو نتي RSF زبال زلو كداهمون كسعر اندحرغيلو بسيت سراويتنا السودان زدليو زل علامه نسيو نسك رغاغصلو زخل من قد تكبر دما بزح دغاف كم زدليو ان نرزلنا اب كبابينا دما ناي بحقي بزح زقرمن بزح تسفا زهب كنتاتن ኢና ንርኢ ዘለና ንኤርትራ ድማ እዚኣቶም ኩላቶም ጽቡቕ አበርክቶ ዘለዎም ወይ ጽቡቕ ዝኾነ ጽልዋ ዘለዎም ሸንፋለች። ከሶማሊያም አሁን ተባራለች። ከሱዳንም የነሱ አማጽያን አሁን ይባረራሉ፣ ይጨፈለቃሉ። ከቀጠና ሁሉ ተባራለች። ጅቡቲ ውስጥም የለችም። ያለችው አዲስ አበባ ነው። አዲስ አበባ ላይ ነው። ሰሞኑን ሰውየው ይህን ሁሉ ካየ በኋላ ተደብቆ ጅቡቲ ሄዶ ሲመለስ ቀጥታ እነሱ ጋር ነው ሄደው ጌቶቹ ጋር
አንድ ሰውዬ ሲያጫውተኝ መጀመሪያ ከእንቅልፉ ተነስቶ ፊቱንና ወይ ገላውን ታጥቦ ቢሮ ሲገባ የመጀመሪያ ቴሌፎን የሚደውለው ለኢማረቱ ሼክ መሐመድ ቢን ዛይድ ነው። እንደምን አለ ሰላም ነው ወይ ደህና አድረሃል ወይ? እሱን ካነጋገረ በኋላ ነው ተንፍሶ ሌላ የሱን የህፃን ልጅ ቀልዱን የሚጀምረው። እንታይ ዝብል ዘሎ ፕሮፌሰር መሐመድ ሐሰን ነዚ አብይ አሕመድ ዝገብሮ እኳ ንበይኑ እንድዩ እንታይ ዝብል ዘሎ መጀመርያ እታ ኢማራት ብዙሕ ፅፍዒትን ብዙሕ ስዕረትን ኣጋጢምዋ ከም ዘለዎን ዳግመ ግምት ንክትገብር ተገዲዳ ከም ዘላን ንብልፅግና ንኣቢ ድማ እታ ዓብይ ፅፍዒት ኮይንዎ ዘሎ ወይ እውን ዓብይ ብድሆ ኮይንዎ ዘሎ ስዩ ካብኡ ብምቕፃል ኣብ ጅቡቲ ከይዱ አብይ አሕመድ ድራማታት ገይሩ ካብ ጅቡቲ ቀጥታ ንዓዲ ኮነ ተመሊሱ እዮም ዝብሉ ዘለዉ ኢማራት ከም ዝኸደ ምክንያቱ ግድብ ክረክቦ ስለ ዝነበረ ብሕቡእ ናብ ኢማራት ከይዱ ምስ መሐመድ ቢን ዛይድ ከም ዝተራኸበ እዩ ዝነግር ዘሎ ጎይቱን ኣባጅጉን ስለ ዝኾነ ምሱ ግድን ክራኸብ ክኽእል ኣለዎ ምሱ ተራኺቡ ይኸይድ ኣሎ እቲ ኩነታት ግን ተኣይዎ ኣይጠዓሞን ኣሎ ይብሉ ኣለዉ ብካልእ መንገዲ ሓንቲ ኣብዚኣ ክበኩም ዝደሊ ድማ ዝብልፅግና ዝበሃል ኣብ ኤርትራ ክንምንታይ ብፍላይ በዚ ሆርን ሪቪው ዝብል ኣብ ኤርትራ ጉዳይ ናይ ኤርትራ ክንምንታይ ኣተኩሮ ገይሩ ይፅሕፍ ከም ዘሎ ሓደ ካብቲ ዝብልዎ ዘለዉ እንታይ እዩ ናይ ኤርትራ ዕለት 12 ፕሬዚደንት ኢሳያስ ዝገበሮ ኢንተርቪው ብመንገዲ እቲ ናቶም ፖለቲካዊ ፕሬስ እንታይ ኢሎም ፅሒፎም ኣለዉ ኣብቲ ኩነታት ናይ ዞባን ኩነታት ናይ ዓለም ለኻዊ ኩነታትን ከም ዝረኣየ እጂ እንታይ እዮም ዝብሉ ዘለዉ ኣብ ሱዳን ኣገይን ኤርትራ ኣብ ኩሉ ትክክለኛ ፖሊሲ ትኽተል ከም ዘላ እቲ ፀገም ግን ብልፅግና ኩሉ ዝመረፁ ሕማቕ ስለ ዝኾነ ንሳቶም ኤርትራ ክጠፍኣሎም ይደልዩ ኤርትራ ድማ መመሊሳ ጎሊሓ ትወፅእ ኣላ ኣበይ ትሪዮ እዚ ኣብቲ ፅሑፋት ናቶም እንታይ ይብሉ ኢሳያስ ፍሬምስ ሱዳንስ ክራይሲስ as rooted in decades of misrule since ስለዚ ኣብ ጉዳይ ናይ ሱዳን ፕሬዚደንት ሃገር ኤርትራ ጉዳይ ናይ ሱዳን ብሰፊሑ ብዕምቆት ፈሊጡ ክትንትኖ ከም ዝኽኣለን ኣብ ልዕሊ ድማ እቲ ዝሓዞ መርገፂ ሙሉእ ብሙሉእ ኣብ ጎኒ ሰራዊት ሱዳን ድማ እትኡን ኮነ እቲ ሃገር ካስቶዲያን ኮይኑ ወይ እውን ተረካቢ ኮይኑ ከሰጋግር ዝኽእል ምዃኑ ይገልፅ ኢሉ ስለዚ መንግስቲ ኤርትራ ሙሉእ ኣብ ጎኒ ኢማራት ኣብ ጎኒ ሰራዊት ናይ ሱዳን ከም ዘሎን ብግምጣሉ ንኢማራት ከም ሓንቲ ዘራጊት ሃገር ናይቲ ናይ ዞባን ናይ ሱዳንን ገይሩ ከም ዝገለፃ እዚ ድማ ኤርትራ ነቲ ኩነታት ኣብ መንጎ ሃገራት ዓረብ ተፈጢሩ ዘሎ ሓጓፍ ተጠቒማ ሙሉእ ብሙሉእ ኣብ ጎኒ ስዑድያ ብምስላፍ ንኢማራት ጎል ትእትዋ ከም ዘላ እዮም ዝነግሩ ዘለዉ ናይ መንግስቲ ኤርትራ ሕጂ ንስዑድያ ንክሕጉስ ወይ ንገለ ዝገበሮ ኣይኮነን እቲ ኩሉ መኸተ እቲ ኩሉ ንሓልፈ ፀናሕና ዝሓለፈ እዋን ብትክክል ኤርትራ መርገፂ ናታ ኣንፃር ኢማራት ንፁር ካብ ዝኸውን ነዊሕ ኮይኑ ስለዚ ንስኻትኩም ዝመረፅኩሞ ሕርያ ውፅኢት ናቱ እዚ ሕጂ ዘለኹም ኩነታት ኮይኑ ፈጢሩልኩም ዘሎ ዝኾነ ከም ትርእይዎ ዘለኹም ዋላ እውን እቲ ዓቢ ዝመርፆም ዘሎ ሕርያታት ዋላ እኳ ፀገም ዝፈጥሩሉ እንተኮይኑ ግን ዋላ ኣብ ግዜ ፀገሙ ግን ዕድላት ይፈጥረሉ እዩ እንታይ ክብል ደልየ ይመስለኩም ኢማራት እንታይ ኮይና ንብል ኣለና ካብ ብዙሕ ቦታታት ተሳዒራ ክንብል ከለና ንኣብይ ኣሕመድ ግን እንታይ ዝፅበየ ዘሎ ኢማራት ኣብ ኢትዮጵያ ጥራይ ተሪፈ ዘላ ስለዚ ኣብ ኢትዮጵያ ዘለዋ ፖዚሽን ንክትሕይል ምስ ኢትዮጵያ ብቀረባ ክሰርሕ ከም ዘለዋ እዩ ሰው መጋበርያ ድሕሪ ኮይኑ ዘሎ ኣብይ ኣሕመድ ሞር ኣድቫንቴጅስ ክረክብ ይኽእል ካብ ኢማራት ማለት እዩ ቢካዝ እቲ ቀደም ኣብ ብዙሕ ቦታታት ስለ ዘላ ትዕቢት ስለ ዝነበረ ኣይትግደሰሉ ነይራ ስፐንደብል ከምዚ ኣብ ገለ ግዜ ንዓቢ ብያ ክትብሎ ትኽእል እያ ዝብል ዘረባ እውን ነይሩ ኣብ ብዙሕ ግዜ ከምኡ ትንተናታት ዝሃቡ ኣምፂአልኩም ነይረ ኢማራት ናይ ኢማራት መራሒ እቲ መሐመድ ቢን ዛይድ ቨሪ ትራንዛክሽናል እዮም ዝብልዎ ብረብሑ ከም ዶናልድ ትራምፕ ዓይነት እምበር ናይ ነዊሕ ዝጥምት ኣይኮነን እዮም ዝብሉ ትራንዛክሽናል ማለት ሎሚ እንታይ ረክብ ሎሚ እንታይ ተርባሓኒ ጥራያት ኣስርሑ ስለዚ ናይ ሎሚ ረብሓናቱ ክትጎድን ተጀሚራ ክጉሕፈካ ይኽእል እዩ ዝበሃል ኣብይ ኣሕመድ ድማ ፍርህ ነይሩ ምናልባት ሕጂ ካብ ብዙሓት ሃገራት ተገሊፉ ስለ ዘሎ ኣብይ ኣሕመድ በይነይ ተሪፈ ክብሕተየ ንኢማራት ክብል ይኽእል ይኸውን እዩ but these are going to be seen ምስ ግዜ ክረአ ዝኽእል እዩ ብግምጣሉ ኤርትራ ሓንቲ ካብተን ሙሉእ ብሙሉእ ነቲ ናይ ኢማራት ጉዳይ ኣብ ፓብሊክሊ ብመራሒ ደረጃ ኣነፂራ ትሃርም ዘላ በይና ኮይና ኤርትራ ንፈርህ ነርና ወይ በይና ነዚ ኢማራት ትብሎላ ንብል ነርና ኖ ሕጂ ግን ሱዳን ፓብሊክሊ ንኢማራት ከም ፀላኢት ሃገር ኣቐሚጣታ ኣብ ዩኤን ተኸሳላ ሶማልያ ብወግዒ ካብ ሃገራ ሰዊጓታ ኣላ ጅቡቲ ብተደጋጋሚ እዚ ኣብ ኢማራት ዝበሃል ሃገር ካብ ከባቢና ክርሕቕ ኣሎ ኢሎም ስለዚ እተን ጎረባብቲ ሃገራት ሱዳን ኤርትራ ሶማል
ጅቡቲ 40 بمراحت درجة أنصار إمارات ينزلوا سلزي إيرترا بين أيقونة نابزيا معناته ساتهم تاي قبري مزفتنو زلو نيمارات عند أجمع زخوين زلو إيرترا يلو من فريم كقبرو زلو إيرترا جن أبتو قدايتي مسكولاتهم بحبار كوينا مكلا السعودية جبت عندما أقول إيرترا لو سلزي again it's choice كل جزء نخمس يوم عينة جنزب على بحالتي بينها كونفرونت قبرهم كلها كيسعروها يقوليهم تواجيهم جن هي وتاك كابدوا يقوليهم سزي هي وتاك كابدوا يقوليهم أمس أمريكا زفتن زنبر زمزناتنا نعبنت كم تزدل لك خيك كم زي كل بريزنت سياس تقصون حدا كابو ناي إمارات الواقع خون كم صغر رقص هي إمارات بحال بلو بيناتو غيرو مس إيرترا خبر زخل زمزناتنا نمعن كاف بزو سراح كم زخل فلوتي سلازي again إسناغا إمارات دامج كفترة كلن قال مالت هيكون جن at the end of the day إمارات بوقع حجرات تفرسها لهجر سلازخونت نعاك على العالم كتجبر كتبل هجر كحساب الفرس مصبايون لبونا يكونن يزبها زي بكل من قدي زر أزلو كنتاتيو أبزيان إشتي وسيدنا كنحلف بعلا زخيد من قصاص توطو بلا نافتو زلو مرت تتمليسا منالات توغنا عدا زي خيد غديو بتهز قصيلاتو زلا خوين غني يزبركا زلو كاب بروكسس نا بعلم اتيو سلازي تي كوشو ابيد تا يونايتد عرب اماراتس يزلو معناتيو تمليسا نفتي كاخيلكا ناي وكلنا وق كتاتو تخيلا من على سعود عرب نفتو وشتانا بعلا وق زي كتدل تخون بتي بقدما يزرئتو تغباراتن مدفارن تخيلا ግን ናብ ገዝኦም ምእታው ኣይተርፍን ይኽለካ ደልየ ፕሮክስ ኮይኑ ክተርፍ ተኮይኑ በቲ ናይ ሕርሻ ኢንቨስትመንት ክህልዋ ትደልያ ክተስፋሕፍሕ ትደልያ ማለት እዩ ስለዚ በዚ ክዕቀን ከሎ ነቲ ብልፅግና ስርዓት ብልፅግና መሪፃ ማለት እዩ ንሱ እውን ከይዱ ስለተፀጋዓ ፀገም ስለ ዝነበሮ ተፀጊዕዋ ሶ ነቲ ስርዓት እሱ ምምራፃ ልክዕ ብናታ ገምጋም በቲ ዝሳ ዝገበረቶ እንታይ ምድምዳም ይፀገም ዝመስለኒ ግን ኢትዮጵያ ክትበፅሕ ተላ ጥራሕ እዩ ንመንግስቲ ደጊፋ እምበር ኣብ ካልእ ተገንፀልትን ዓመፀኛታትን እያ ትድግፍ ዝብል ነገር ትክክል ኣይመስለኒ ምስ መንግስታት ምክያብ ስልሳ ከምኡ እንተኮይኑ ካሊእ ክሳብ ስለ ዘምፅእ ናይ ሓርነትን ናይ ልኡላዊ ሕቶ ዘለዎም ህዝታት ደጋፊት እያ ናብ ዝብል እዩ ዝወስደካ ኣብ ሊብያ ኣብ ሱዳን ትገብሮም ግን ኣብዚ ኣብ ሶማልያ ንከን ከምዚኣት ዝደገፈ ዝግለፅ እምበር ካሊእ ከም ዝኾነ መንግስቲ ምስ መንግስታት ምስ መንግስታት ኣልያንስ ፈጢራ ትሰርሕ እያ ንኣብነት ኣብ ኳታር ምስ ስዑድ ዓረብ ኣልያንስ ፈጢራ እያ أجنست إيران كم فترة سلزي ديمان وفترة نيران أنا ما أخلي مركب زول كيو برجع سعودي نا إمارات كفت زفال عليه تو باور ستراجل يوزول حوالتات اللي قديم زوجة أنا فورين بوليسي سبساقو نارا نيرنا تو باور ستراجل كم زولي ما أخلي مركب الكون كرنا أفريقيا حول الخينا هو وانا مزيد نحن سأزلنا دني تا باور ستراجل يا تا باور ستراجل تاني حيل نحن قالسي أبي كراجع زدوليو قلوة حالين زدولي هذا بقندنوتو أبي ما خلي مراقن أبكرنا أفريقاني بقندنوتو يزبلك تناي ما خلي مراق كنت زرعنا يو نابكرنا أفريقيا خمس أخلوات تسأل الفاقو قلت سكوي مالتي كبزات ريواز اللهم كابز جو بوليتيكا وتينا أنت فيديو لا لنكنين عي أجرم زبلتني كان رياض اللي يزلهم من البات بزي أجرنا أنا أبغى نسجر سنف نداي فرح سسع سنف يلك حزن نداي يلك حسن فرح بل سسع على له كله سسع كدفو قالنا ككوسمنو مندر كتقول كم تري وزلهم ميدياتات ناي بلتقنا طاري إرترا سفيع سخونة بروباغندا جميرنا اللوا زيد ما ناتقتاتلنا كن ريو كن فتنينا مغنياتو تسعرفنا هنا تتنكفنا هنا زعينو تيو أنتي لنكني فيديو رئيا زلخوسي أنا كد محجزي راخوا يسكز يسمعوا لي تهريو أبناء إرترا زعبا تناي معبالي أنتي فيديو رياكت نقبرينا بتناي بريزنت سياس بلو بزعبا سبكا قرب نتاي تقلنا تقل عبنت معالت بيت كام سخايت الرأين زودلو كون زعبا دك هاي يقولون نمنتاي أبراهام زبل شميهب كايو لا انت له كموقعي كتعلم تقل كل التنقرات مالت صدرو دي فوتو صو دي فوتي يلا سب الموضوع اتاسم مئيتيو سبع كون انا مني عنجيتي اتبلا يتقلنا
ህይወትካስ ናይ እኩብ ህይወት እጂ እቲ ዝበዝሕ ግዜ ዴሞክራሲ ዴሞክራሲ ካልእ ተፈላለየ ነገራት ንዛረበሉ ሃገራት ናይ ስድራ ቤታት እየን ዝኾና መወዳእታ በዚ ሕጂ ንፈልጦ የድለካ መንግስቲ ድሕሪ ኣለካ ኮይኑስ መንግስቲ ማለት ናይ ስድራ ቤት መንግስቲ ናይ ብሓቂ ብዛ ሃገር ዴሞክራሲ ናይ ብሓቂ ከዓ ንኩሉ ህዝቢ ደቕስን ኩነታት ክፍጠር እንድሕር ኮይኑ ናይ ዝኾነ ስድራ ቤት ልዕልነት ወይ ፀብለልትነት ክህሉ ክእል የብሉ ቅድም ቀዳድምካ ብነብስኻ ትጅምር ብነብስኻ ቅድም ከተረጋግፆ ክትክእል ኣለካ እምበር እናሰርቕካ ገንዘብ በዚ ካልኦት ዘይረኽብዎ መሰል እናሃብካ ንስድራኻ ጥራይ ዘይኮነን ቤተሰብካ ንወላ ነቲ ገፊሕ ቤተሰብካ ቀዳምነት እናሃብካ ማዕርነት ማለት እኮ ማዕርነት ናይ ዕድል ማለት እዩ ኢኳል ኦፖርቹኒቲስ ማዕርነት ናይ ዕድል ማለት እዩ ኣነ በዓል ስልጣን ስለ ዝኾንኩ ንቀረበይ ዝሓለፈ ዝበለፀ ዕድላት እንድሕር ዝህብ ኮይነ ንመን ክቅሽሽ መወዳእታ ንምንታይ እቲ ሙስሊነት እጂ በዓልቲ በይቲ ተራእየትን ከምዚ ኮነትን ሓደ ከምዚ ኮነን ሓደ ከምዚ ኮነን ቀስ ብቀስ ናብቲ መፃወድያ መእተዊ መንገዲ ምምራሕ ማለት እዩ ኣየድልየናን ልዕሊ ኩሉ ከዓ እቲ ሰብ ቀሲኑ ክነብር ምእንቲ ንቡር ሂወት ካሕልፍ ክኽእል ኣለዎ ዘየድሊ ቴንሽን እቲ ቮይስ ኦፍ ኣሜሪካ ጋዜጠኛ ተወልደ ዝገበሮ ኢንተርቪው እዩ ነይሩ እዚ ኣነ ኣብቲ እዋኑ እቲ ኣይሰማዕኮን ሓቂ ንምዝራብ ግን ኤቭሪ ታይም ንድሕሪት ተመሊስካ ክትሰምዕ ከለኻ ካብ ኮንቨርሴሽንስ ናይ ፕሬዚደንት ኢሳያስ there was a lot of interesting stories unfortunately ሓደ ካብቲ ደስ ዘይብለና ኣብዚ እዋን እዚ ከምዚ ዓይነት ፐርሰናል ኢንተርቪውስ ዘይካየድ ምዃኑ እዩ ዳርጋ when was the last time ዘካ ፖለቲካ ወፃኢ ብዛዕባ ከም ሰብ ኣብ ሂወቱ ኢንተርቪው ገለመለ ዝግበር የለን ኣብዚ እዋን እዚ ዳርጋ ክትብል ትኽእል ኢኻ ኣብዘን ዝሓለፋ ክንደይ ዓመታት ወይ ኣትሊስት ካብ 2020 ጀሚርካ ፐርሰናል ዝኾነ ኢንተርቪውስ is actually ዳርጋ የለን ክትብል ትኽእል ኢኻ ስለዚ it was interesting when ኣብቲ ግዜ እቲ ከምዚ ዓይነት ኢንተርቪውስ even personal ዝኾኑ ሕቶታት ክመፅእ ከሎ I think this aspect ክቕፅል እንተዝኽእል እቶም መራሕቲ ናይ ኤርትራ መብዛሕትኡ ኢንተርቪዋት ናቶም ናይ ቀደም ዳ እምበር ኣብዚ ቀረባ ፐርሰናል ዝኾነ ኢንተርቪውስ ኣይገብሩን እዮም ብዛዕባ ምስጢራት ናይ ገዝኦም ናይ ገሊኦም ክንፈልጥ ንደሊ ማለት ኣይኮነን ኣይንደልንካ ኣይኮነን ናይ መራሕትኻ ንሃገር ዘመሓድሩ ዘሎ መን እዮም እንታይ እዮም ዝገብሩ ብኸመይ ይነብሩ ክትፈልጥ ደስ ይብለካ ሮል ሞዴልስ ናይ ህዝቢ እውን ክኾኑ ስለ ዝኽእሉ መራሕቲ ኣብነት ናይቲ ሃገር እውን ክኾኑ ስለ ዝኽእሉ ብዝኾነ ከምዚ ዓይነት ኢንተርቪውስ ክመፅእ ከሎ ኣነ ኢንተረስቲንግ እዩ it gives you a new perspective ንካልኦት ካልእ ክትርጉም ክቦም ይኽእል ይኸውን ንዓይ ግን ሓደ ነገር ይበኒ እስኪ ኣብዚኣ ናይ ዳኒ ክንሰግር ክገብሮ እቲ ዝርዝር ሓበሬታ ዝለ ዘሎ እቲ ኣውፋሪ ወይ ከዓ እቲ ቀዳሚነቲ ቀረብ ዝገብር መንግስቲ ማለት እዩ መንግስታዊ ትካል ክኸውን ይኽእል ወፍሪ ዝቕበል ዘሎ ትካል ኣሎ ማለት እዩ እቲ ኣውፋሪ ከዓ ንሱ ሓበሬታ ኣለዮ ሕጂ እቲ ሓበሬታ እቲ ዴታ ድበሃል ስለክልቲኦም ይደልያ ስለዚ ብክልቲኡ መገዲ እቲ ኣውፋሪ ንህዝቢ ኣብ ሚድያ ክንዛረብ ከለና ንህዝቢ ክንዛረብ ከለና እቲ ህዝቢ ደልየና ክንዛረብ ማለት እዩ ሕጂ እቲ ህዝቢ ደልዮ እንታይ ድገብር ኣበየ ድኸይድ እንታይ ትሕግታት እንታይ ቅጥዕታት ከማልእ ኣለኒ ኣውፋሪ ክኸውን ምውፋር ማለት ንምሸቱ እቲ ገንዘብካ ኣውፊርካ ድሕሪኡ መክሰብ ትረክበሉ ኣብ መንጎ እውን ገንዘብካ ናይ ምንቅስቃስ ተኽእሎታት ኣሎ ድየለን ድዩ እንታይ ትሕጊ እንታይ እዩ ትቐረፅ እንታይ እዩ ትኽፍሊት እንታይ ብዙሕ ኣለዎ ክፈልጦ ድግብኦ ማለት እዩ ብዓብዪ ከዓ እቲ ዕድላት ኣብይ ኣብይና ኣሎ ወይ ከዓ ነቲ ዕድላት እውን ኣብ ኣግሮ ኢንዳስትሪ ተኮይኑ ኣብ ናይ ማኒፋክቸርን ተኮይኑ ናይ ቱሪዝም ተኮይኑ ገለ ተኮይኑ እንታይ እዩ እቲ መፅናዕታዊ ዴታ ክንደይ ዓማዊል ኣለዎ ክንደይ ንሰደድ ዝኸውን ተኮይኑ ድዩ ኣቑሑትካ ክትእትዎ ተውፅኦ ተንቀሳቕሶ ደሞ ሰራሕተኛታት ሕግታት ናቱ ገለ ኩሉ ዴታ ማለት እዩ ሓበሬታ ናይቲ ኣውፋሪ ብመራሒ መንግስቲ ኢሳያስ ብፕረዚደንት ክንሓስቦ ከለና ከዓ መንግስቲ ከዓ ኣበይ ኣለዎ ተዓቕምታት ክፈልጥ ኮይና ዴታ ኣለዮ ማለት እዩ ሕጂ እዚ ክበሃል ከሎ ሚእቲ ካብ ሚእቲ ናይቲ ዴታቤዝ ከምዚ ነቲ ፋርሲ ከሎ ጌና ከይክፈሮ ከሎ እንታይ ንብረት ኣለካ እዚ እንታይ ኣለካ ካልእ እንታይ ኣለካ እንታይ ዓቕምታት ኣለካ ኢልካ ኣብ ቲዮሪ ይሕሰብ ይኸውን ግን ዝርዝር ኩሉ ሰብ ዝህበካ ሓበሬታ እውን ኣይኮነን ገሊኡ ማለት እዩ ገሊኡ መፅናዕታዊ ሰርቨይ ገለገለ ክኸውን ይኽእል ገለ ግን ኩሉ ንብረት ናይ ህዝቢ ኣሰት ናይ ህዝቢ ዓቕምታት ናይ ህዝቢ መጀመርያ ንፍለጥ ግን ክትብል ኣይትኽእልኒ ኢኻ ማለት እዩ ምናልባት ካብቲ ድለንጉ ነገራት ስልሱ ከይከውን ማለት እዩ ግን ፅቡቅ ዘሎ እዚ ከምዚታት ናይ ዲያስፖራ ድዩ ናይ ወፃኢ ዘለው
ኢንቨስትመንት ወፍረታት ከመ ጌርካ ብሃገር ኣብ ግብሪ መዓላ ተውዕሎ ተዕሪኻ ትጥቀመሉ ግን ብዙሕ መቸም ብዛዕባ እንታይ ዝዛረብ ዘሎ ብዛዕባ እትያ ክልተ ሰለስተ ግዜ ብውሕዱ ተደጊማ ዘላ ሓበሬታ ዳታ ንእክብ ኣለና ብዛዕባ ኣብ ዲያስፖራ ዘሎ ህዝቢ ኤርትራ ዳታ ንእክብ ኣለና ፍሉይ ተልእኾ ወይ ፍሉይ ፕሮጀክት ንኤምባሲታት ናይ ኤርትራ አይ ቲንክ ንገለ ካብቶም ኣባላት ናይ ኤምባሲ ናይ ኤርትራ ኣብ ኣሜሪካ ዘሎ ዲ ዋላ ዝኾነ ተዋሂባላ ተዕዮ እታ ዕዮ ግን ገና ኣብቲ ዝድለ ደረጃ ክትበፅሕ ኣይከኣለትን ዝእከብ ዘሎ ሓበሬታ ማለት እዩ ሕጂ ኣነ ካብ ገለ ካብ ሰማዕኮ እውን ሓደ ካብቲ ሕቶታት ኣብኡ ዘሎ ገለገለ ሰብ ቦለንቱ ክመልኦ ዝኸብዶ ከም ዘሎ ሰሚዐ ማለት እዩ ታይሱኻ ሞር ፐርሰናል ሕቶታት ዝሕተት እንድሕር ኮይኑ እቲ ሰብ ቦለንቱ ሼር ክገብሮ ዘይደሊ ክኸውን ይኽእል እዩ ንመፅናዕቲ ስለ ዝኾነ ንስራሕ ድሕሪ ኮይኑ ምዝምልከቶ ኣካል ናይ መንግስቲ ሼር ክገብር ይኽእል ይኸውን እዩ ፎር ኤግዛምፕል ሕፅር ዝበለ ክንደይ ገንዘብ ኣለካ ዝብል ሕቶ እንተላውሲ ንመፅናዕቲ ዘድሊ ሓበሬታ ሰብ ሓበሬታ ክብ ኣይደልን እዩ ስለምንታይ ዘይህብ ምክንያቱ ፐርሰናል ሓበሬታ ስለ ዝኾነ እዚ ክንደይ ገንዘብ ኣለካ ኢሉ ዝሓተካ ዋላ ኣብዚ ንነብረሉ ዘለና ዓዲ ብጀካ እቲ ታክስ ኣውቶሪቲ ካልእ መልሲ ክትቦ ኣይትደልን ኢኻ ገምጋም ክትህብ ትኽእል ትኸውን እምበር ክንደይ ገንዘብ ኣለካ ዝብል ሕጂ ከምኡ ኣለዎ ማለት ኣይኮነን ሜይቢ ኤርትራ ድማ እቲ ሓበሬታቲ ኣነ እኳ እቲ ፋይል እቲ ክረኽቦ ደስ ምበለኒ ነቲ ንዑ ሒዙ ዘሎ ድማ መሓገዝ ክኮ ነይረ ኣብዚ ናተይ ሰባት ንክመልእዎ ካምፔይን ምገበር ኩሉ ነይረ ባህላ እየ ግን ሜይቢ ብከምዚ ደረጃ ክግበር ዘይድለ ክኸውን ይኽእል እዩ ቢካዝ ሜይቢ ኮንፊደንሻል ሓበሬታ ዘለዎ ነገር ክኸውን ስለ ዝኽእል ብዝኾነ ናይ ዲያስፖራ ስራሕ ኣብቲ ዝድለ ዘይበፅሐ እዛ ፋይል እዚኣ ሒዛቶ ዘላ እዚኣ ክትምፅረልኩም ዘለኩም መንግስቲ ኤርትራ ካብዚ ዳታ እዚ ሓበሬታ ይደሊ ኣሎ እቲ ሓበሬታ ወሲዱ ድማ ኣብ ዲያስፖራ ዘለዉ ሰባት ብኡ መለክዒ እንታይ ክገብሩ ይኽእሉ ገምጋም ሂቡ ሓደ ውዱእ ፖሊስ ክገብር ይፅበሎ ኮይኑ ይስምዓኒ እንታ እቲ ሓበሬታ እትያ ድማ ክትውዳእ ኣይከኣለትን ኤግዛክትሊ ቅድሚ ዓመት ዲ ዋላ ቅድሚ ክንደይ ኣብ ተዛረባ ልክዕ ከማይ ኢሉ ናይ ዲያስፖራ ሰባት ኣብ ኩሉ ክሳተፉ እንደልዮም ኣለና ግን ሓበሬታ ካ እንደለና ኢሉ እቲ ዳታ ግን ኣይተወድአን ስለዚ ዳንኤል ኣለርቤዶፍ ሓበሬታ ይብሎ ከይድኩም ስምዕዎ ብዛዕባ እቲ ስለምንታይ እታ ጉዳይ እትያ ትዘሕትል ከም ዘላ ኣለርቤዶፍ ኢንሳይት ይብሎ ካብትን መሰጅ ሰዱለይ ኣለኹም ግን እቲ መሰጃት እቲ ቬሪፋይድ ክሳብ ዘይኮነ ናብ ህዝቢ ከተምፅኦ ይትኽእልኒ ኢኻ ብዙሕ ብወሳብ ይኹም ብካልእ ብዙሕ ሓበሬታ ይድመፀኒ ግን ሓደ ሰብ ብወሳብ ስለ ዝሰደድካለ ወይ ስለ ዝሰደድኩምለ ሚእቲ ካብ ሚእቲ ሓቅነት ኣለዎ እዚ ጉዳይ እዚ ኢለ ናብ ህዝቢ ክሕልፈ ይክእልኒ ቻለንጅ ናተይ ኩሉ ግዜ ከም ዓይነት ሓበሬታ ክትብኑ ከለኹም ነታ ትበሃል ዘላ ዘረባ ሓላፍነት ክትወስዱላ ትኽእሉ ዶ እየ ዝብላነ ኣትሊስት ተዋሓደ ብዘረባኹም ወይ ብፅሑፍ ናትኩም ስእሊ ናትኩም ዘሎ መንገዲ ክትወፅእ ትኽእል ዶ የስ ኮንፊደንሻል ሓበሬታ ኣለዎ ከምኡ that's why ድማ ብዙሕ ሓበሬታታት መፀኒ ግን ናብዚ ከምፅኣልኩም ዘይደሊ ቢካዝ እቲ ሓበሬታት ኤግዛክትሊ መን እዩ ዝህቦ ዘሎ ካበይ ዝመፅእ ዘሎ እንታይ እቲ ዝድለ ዘሎ ዋላ እኳ እቲ ሓበሬታ ፅቡቅ እንተመሰለ ግን ቬሪፋይ ክትገብሮ ትኽእል ዶ ከተረጋግፆ ትኽእል ዶ ክብድ ስለ ዝብል that's why ሓደ ግዜ እቲ ዝመፅእ ሓበሬታ ናባኹም ከነምፅኦ ደሰክፈና እቶም ትቡና ሓበሬታ ድማ ሕማቅ ክስማዓኩም ኣይደልን እየ ምክንያቱ ቬሪፋይድ ዝኾነ ሓበሬታ ብፍላይ ካብ ኤርትራ ክመፅእ ከሎ ዝረጋገፅ ሓበሬታ ክኸውን ተዘይክኢሉ ካልእ ፀገማት እውን ክፈጥር ስለ ዝኽእል ብዝኾነ እዛ ጉዳይ እዚኣ ንሕና ኩሉ ግዜ ካምፔይን ክንገብር ኢና ሃገርና ክትምዕብለልና መላገፂ ናይ ጎረባብቲ ክንከውን ኣይንደልና ብቁጠባ ላዕለ ክንመፅእ ህዝቢ ኤርትራ ድማ ከም ካልኦት ሃገራት ከም ካልኦት ዜጋታት ኣብ ዓዱ ዝጓየሉ ዕድል ክፍጠር ዲያስፖራ ዘሎ ድዩ ኣብ ሱዳን ዘሎ ድዩ ኣብ ኢትዮጵያ ዘሎ ድዩ ኣብ ካልእ ዘሎ ድማ ኣብቲ ሃገራት ዘይጥዕሞ እንተሎና ዓዱ ክምለሰሉ ዝኽእል መንገዲ ስዑድያ ዘሎ ኣብቲ ከባቢ ኤርትራ ዘሎ ግብፂ ዘሎ እውን ሓፊሉ ነቲ ንግዲ ካብቲ ሃገር ዘሎ ናብ ዝለዕለ ደረጃ ክወስደሉ ዝኽእል መንገዲ ክፍጠር this is what we want ነዝዑ ንክብፅሕ ድማ ነቲ መንግስቲ ክንሕግዝ ነቲ ሃገር ድማ ክንሕግዝ ኢና ንደሊ ካብ ሓሊፍና ብፍሉይ ቪላታት ናይ ምስራሕ ሕልሚ ዘለኒ ሰብ ኣይኮንኩን ከምኡ ዝመስለኩም ሰባት ኣለኹም ዲኹም ኣብዚ ፅሑፉለ ኢኹም ቪላ ክትገብር ደሊኻ ዲኻ ኣነ ቪላ እንተደልየ ኣብ ስዊስ እየ ዝነብር ዘለኹ እንታይ ናብ ኤርትራ ከይደ ፍሉይ ቪላ ዝምነየሉ ኩነታት ኣለኒ ኣብ ውሑስ ቦታ ሰላም ዘለዎ ዓዲ እየ ዘለኹ ቪላ እንተደሊኻ ኣብ ዝበለፀ ቦታ ኢኻ ክትገብሮ ትደሊ ዝበለፀ ቦታ ድማ ስዊስ እዩ ሃገርና ክትምዕብለልና ስለ ንደሊ ኢና ከምኡ ንዛረብ ዘለና እቶም ከምኡ ትዊስትድ ኮይንኩም ዘለኹም ርእስኹም ብዛዕባ ሃገርና ፅቡቅ ነገር ክንዛረብ ከለና ከምዚ ጥልመት ናይ ሃገርን ክሕደትን ኮይኑ ዝስማዓኩም መልሲ የብለይ ንዓኻትኩም ናይ ሎማ ርእስቲ ኣብዚ ክንውዲና ላይክ ግበሩ ሸር ግበሩ ኢተኹምን ሓሳብኩም ንግደፉ